ንኣምላኽ ነመስግኖ፣ እግዚኣብሔር ይመስገን። ስለዚ ነፍሲ ወከፍና እንቋዕ ብሰላም መጻና። ናይ እግዚኣብሔር ሻሎም ከኣ ምሳኹም ይኹን። ኩለንተናዊ ሰላም፣ ንነፍሲ ዘዕርፍ፣ ንስጋ ዘዕርፍ፣ ንመንፈስ ዘዕርፍ ናይ እግዚኣብሔር ሻሎም። ክብሪ ንኣምላኽ ይኹን። ሳቢ እግዚኣብሔር ይባርክ። እስከ ጎይታ ይባርክ ንበላ። እግዚኣብሔር ይባርክ ብርኽቲ። ክብሪ ንኣምላኽ። እግዚኣብሔር መመሊሱ ጸጋ ይሃብኪ። ኣምላኽ ይመስገን። ወይሽሩን እቲ ንረድኤትካ ኣብ ሰማያትን ኣብ ደመናታትን እተወጥሐ ኣምላኽ ዝመስልዎ የለን። ኣምላኽ ይመስገን። ነፍሲ ወከፍና ረድኤት እግዚኣብሔር ኣሎ ምሳና። ኣምላኽ ይመስገን። ምሕረት እግዚኣብሔር፣ ረድኤት እግዚኣብሔር ስለ ዝበዝሓልና ኢና ድማ ኣብዛ ቤት ኣምላኽ እዚኣ ዘለና። ኣምላኽ ይመስገን። ክብሪ ንጎይታ ይኹን። የሱስ ክርስቶስ ጎይታ እዩ። መፈንጠራ ተበትከ፣ ንሕና ድማ ኣምለጥና። ኣምላኽ ይመስገን። በዚ መዓልቲ እዚ ነእጋርና ከሰናኽል፣ ነእጋርና ክሕዝ፣ ነእምሮና ክሕዝ ድወፍር ጸላኢ ከም ዘሎ ርዱእ እዩ። ኣምላኽ ይመስገን። እግዚኣብሔር ግን ረዲእና። መፈንጠራ ተበቲኹ፣ ንሕና ድማ ኣምሊጥና፣ ንኣምላኽ ድማ ከነምልኽ በቒዕና። ኣምላኽ ይመስገን። ስለዚ በዚ ኣምላኽ እዚ ባህ ይበለና። እግዚኣብሔር ይመስገን። የሱስ ክርስቶስ ጎይታ እዩ። ናብ ቃል ኣምላኽ ክንሓልፍ ኢና። ድሕሪኡ ኸኣ ድራር ጎይታ ኣለና። ኣምላኽ ይመስገን። ሎማዓንቲ ብቃል ኣምላኽ ዘገልግለና ሓወይ መምህር ዳንኤል። ዌልካም ዳኒ። እግዚኣብሔር ጸጋ ኣብዝሓልካ። ሻሎም። ሰላምን ጸጋን ጎይታና የሱስ ክርስቶስ ምስ ኩልኹም። እስከ ሓፍ ንበል እሞ ክንጽሊ ኢና። ሃሌሉያ። እግዚኣብሔር ይመስገን። እስኪ ካብ መጽሓፍ ቅዱስ ሓደ ክፋል ከንብብ እየ፣ ካብ ማቴዎስ 17። ንዑ ኣንቢብና ክንጽሊ ኢና። ድሕሪ ሽዱሽተ መዓልቲ ድማ የሱስ ንጴጥሮስን ንያዕቆብን ንዮሃንስ ሓውን ወሲዱ ንበይኖም ናብ ነዊሕ ከረን ኣደየቦም። ኣብ ቅድሚኦም ድማ ትርኢቱ ተለወጠ። ገጹ ከም ጸሓይ ኣብርሀ፣ ክዳኑ እውን ከም ብርሃን ጻዕደወ። እንሆ ኸኣ ሙሴን ኤልያስን ምስኡ እናተዘራረቡ ተራእይዎም። ጴጥሮስ መሊሱ ንየሱስ በሎ፣ "ጎይታይ፣ ንኣና ኣብዚ ምንባር ጽቡቕ እዩ። ትፈቱ እንተኾንካስ፣ ኣብዚ ሰለስተ ዳስ ክንሰርሕ፣ ሓደ ንኣኻ፣ ሓደ ንሙሴ፣ ሓደ እውን ንኤልያስ።" ገና ክዛረብ ከሎ፣ እንሆ ብሩህ ደበና ኣጎልበቦም። እንሆ ኸኣ ካብቲ ደበና፣ "ዝፈትዎ ወደይ፣ ብእኡ ዝሰመርኩ እዚ እዩ፣ ንእኡ ስምዕዎ" ዝብል ድምጺ መጸ። ደቀ መዛሙርቱ እዚ ሰሚዖም ብግንባሮም ተደፍኡ፣ ብዙሕ ድማ ፈርሁ ይብል። ብእኡ ዝሰመርኩ ፍትዊ ወደይ እዚ እዩ፣ ንእኡ ስምዕዎ፣ ንእኡ ስምዕዎ ዝብል ሓሳብ ኢና ሎሚ ክንርኢ። እግዚኣብሔር ይመስገን። ሃሌሉያ፣ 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 ሃሌሉያ። እግዚኣብሔር ብዙሕ ሳዕን ብብዙሕ መገድን ተዛሪቡና ኣሎ። እቲ ኩሉ ዝመጽእ ደሃያት፣ እቲ ኩሉ ዝመጽእ ድምጽታት ግን ናብ መን እዩ ዘቕንዓና? ናብዚ ኣብኡ ተጻሒፉልና ዘሎ ክርስቶስ የሱስ። ስለዚ ምስዚ ዘተሓሕዝ፣ ምስዚ ዘተኣሳስረና ንዘበለ ድምፂ ኣሜን ኢልና ክንሰምዖ እዚ ፍቓድ ኣምላኽ። ካብዚ ደሃይ እዚ ወፃኢ ዘበለ ኩሉ ድማ ኔው ክንብሎ። ስለዚ ሎሚ እንታይ ንሰምዕ ኣሎና? እንታይ ከ ክንሰምዕ ይግባአና? Thank you, Jesus. መንፈስ ቅዱስ ክድግፈና እስኪ ኣእዛንና ክኸፍት። ሃሌሉያ፣ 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 ሃሌሉያ። እስኪ ንጸሊ ኩሉና። ናይ እግዚኣብሔር ቃል ክመጽእ እንከሎ እግዚኣብሔር እቲ ክንኮኖ ዝግባአና፣ እቲ ክንኮኖ ዘሎና፣ ኣብቲ ክንቅመጦ ዘለና ነገር ከርእየና ኢሉ እዩ ዝዛረብ። ስለዚ ሎሚ ድማ ንላዕሊ ኣቢሉ ዘውፃና፣ ደው ዘብለና፣ ሓይሊ ዝህበና፣ ፈውሲ ዝኾነና ቃል ምንጩ መንፈስ ቅዱስ እዩ። ስለዚ ኣብ ማእኸልና ዘሎ በምልኾ ኣቢሉ ዝወረደ መንፈስ ሕጂ እውን ኣብዚ እዩ። ሃሌሉያ። ልብና ድማ ነዚ ቃል እዚ ድልው ክኸውን። ሊድያ ድማ ነቲ ጳውሎስ ዝብሎ ዝነበረ ዘረባ ጽን ኢላ ትሰምዕ ነበረት እሞ እግዚኣብሔር ከዓ ልባ ኸፈተላ ይብል። ጽን ዝብል፣ ጽን ምባል ካብ ውሽጢ እዩ። ሃሌሉያ። Holy Ghost። ሎሚ መንፈስ ቅዱስ የድልየና ኣሎ። ብደገፍ ናይ መንፈስ ቅዱስ ኢና ክንሰምዕ ንኽእል። ነዚ ሓሳብ ኣምላኽ፣ ምኽሪ ኣምላኽ ንኽንርድኦ እውን ዝገልጸልና እዚ መንፈስ እዚ እዩ። ስለዚ እስኪ ተድልየኒ ኢኻ ንበሎ። ሃሌሉያ። ኣሜን፣ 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 ኣሜን። መንፈስ ቅዱስ ብጣዕሚ ኢኻ እተድልየኒ፣ እተድልየኒ። መንፈስ ቅዱስ ኣዚኻ ኢኻ እተድልየኒ፣ እተድልየኒ። ሓለፋ ኩሉ ናፍቐካ፣ ዝያዳ ኩሉ ናፍቐካ። ነፍሰይ ትደሊ ህላውነትካ፣ ነፍሰይ ትናፍቕ ምህላውናትካ። ነፍሰይ ትደሊ ህላውነትካ፣ ነፍሰይ ትናፍቕ። Holy Ghost, Holy Ghost። ትደግፍ መንፈስ፣ ትደግፍ መንፈስ። ጎይታ ኢየሱስ ኣዚኻ ኢኻ እተድልየኒ፣ እተድልየኒ። መንፈስ ቅዱስ ብጣዕሚ ኢኻ እተድልየኒ፣ እተድልየኒ። ሓለፋ ኩሉ እናፍቐካ፣ ዝያዳ ኩሉ እናፍቐካ። ነፍሰይ ትደሊ ህላውነትካ፣ ነፍሰይ ትናፍቕ ምህላውናትካ። ነፍሰይ ትደሊ ህላውነትካ፣ ነፍሰይ ትናፍቕ ምህላውናትካ። ናብ ዓይኒ ማይ ከም ትናፍቕ፣ ከምኡ ድማ ነፍሰይ ንኣኻ ትናፍቕ ተባሂሉ ተጻሒፉ ኣሎ መጽሓፍ ቅዱስና። ሎሚ እዚ ዝትንክፍ መንፈስ እስኪ፣ ሃሌሉያ፣ ሃሌሉያ፣ We need you, Holy Ghost. We need you, Holy Ghost. ናይ ክብሪ መንፈስ፣ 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 ናይ ክብሪ መንፈስ። እዚ መንፈስ እዚ የድልየና እዩ ሎሚ። እቲ ኣቦይ ብስመይ ዝሰዶ መጸናንዒ መንፈስ ኢሉ ኣሎ ጎይታ የሱስ ክርስቶስ። ንሱ ምስ መጸ ኩሉ ክምህረኩም፣ ዝኣዘዝኩኹም ዘበለ ኩሉ ከኣ ከዘክረኩም እዩ። We need this gentle spirit. ብሩኽ መንፈስ ቅዱስ። እግዚኣብሔር ኣምላኽና ንባርኸካ ኣሎና። ኣንታ ቅዱስ እግዚኣብሔር፣ ንህዝብኻ ካብ ሰሜን፣ ካብ ደቡብ፣ ካብ ምብራቕ፣ ካብ ምዕራብ ዝኣኻኸብካ፣ ንስኻ ብምኽንያት ኢኻ ንህዝብኻ ትእክብ። ስለዚ ኩሉ ነገርና ንዓኻ ንህብ ኣሎና። ብኢየሱስ ክርስቶስ ስም ነዚ ህዝቢ እዚ ኣገልግሎ። እንሆ ነቶም ምሳኻ ዝወዓሉ ጎይታ የሱስ፣ ምሉእ መዓልቲ ምሳኻ ዝወዓሉ፣ ብኸምኡ ክትሰዶም ነብስኻ ዘይገበረልካ፣ የደንግጹኒ ኣለዉ ዝበልካ ጎይታ፣ ሎሚ እውን እዚ ተኣኪቡ ዘሎ ህዝብኻ ክትርሕርሓሉ ብኢየሱስ ክርስቶስ ስም በዚ ቃል ኣቢሉ እግዚኣብሔር፣ እንሆ ንስኻ ንነፍሲ ወከፍ ሰብ ክትበጽሕ፣ ንነፍሲ ወከፍ ሰብ ሓፍ ከተብል፣ ንነፍሲ ወከፍ ሰብ ኣብቲ ኣብ ውሽጡ ዘሎ ነገር ንስኻ ዘቐመጥካዮ ንምሕዳስ ሓይሊ ክረክብ ብኢየሱስ ክርስቶስ ስም እግዚኣብሔር ንጽሊ ኣሎና። እንሆ ንዓኻ ዝጨንቀካ ነገር ስለ ዘየልቦ ተባረኽ። ኣብ ማእኸልና ስለ ዘሎኻ ነመስግነካ ኣሎና። ኣእዛንና ይከፈት በኢየሱስ ክርስቶስ ስም። ንኣይ እውን ኣንደበተይ ክትባርኽ ብሽም የሱስ እጽሊ ኣለኹ። ክብሪ ኩሉ ነቲ ቅዱስ ስምካ እዩ። ኣሜን። እግዚኣብሔር ይመስገን። ጎይታ ኣብዚሑ ይባርኽኩም ቅዱሳን ኣሕዋተይ። ንኣምላኽ ክብሪ ይኹን። ሎሚ ንርእዮ ቃል ካብዚ ኣቐዲምና ዘንበብናዮ ማቴዎስ 17 ዘሎ ጥቕሲ፣ ብፍላይ ከኣ እታ ጥቕሲ 5፣ ገና ክዛረብ ከሎ፣ እንሆ ብሩህ ደበና ኣጎልበቦም፣ እንሆ ኸኣ ካብቲ ደበና ዝፈትዎ ወደይ ብኡ ዝሰመርኩ እዚ እዩ፣ ንእኡ ስምዕዎ ዝብል ድምጺ መጸ ዝብል ሓሳብ እዩ። እግዚኣብሔር ይመስገን። ብፍላይ እታ ንዕኡ ስምዕዎ ትብል ቃል ሎሚ እነተኩረላ ነገር እያ። ምኽንያቱ እዚ ዘመን እንተ ደኣ ርኢና ብዙሕ ነገራት እዩ ክንሰምዖ ዝደልየና። ብዙሕ ነገር፣ ኣዝዩ ብዙሕ ነገር ኣሎ ንዕኡ ክንሰምዖ ዝደልየና። እግዚኣብሔር ከኣ እንታይ ይብል ኣሎ? ንመን ስምዕዎ? ነዚ ብኡ ዝሰመርኩ ፍትው ወደይ ንዕኡ ስምዕዎ ዝብል ትኹል ቃል እዩ ዘለና። ኣምላኽ ይመስገን። ስለዚ ሎሚ ነቲ ንሰምዖ ክንርዳእ፣ ነቲ ንሰምዖ ክንመርጽ ናትና ግደ እዩ ማለት እዩ። እግዚኣብሔር ይመስገን። እዚ ተኣምር እዚ ወይ ድማ እዚ ዘንበብናዮ ታሪኽ ጎይታና የሱስ ክርስቶስ ከምቲ ኣብዚ ጽሑፍ ዝብለና ንሰለስተ ካብቶም ደቀ መዛሙርቱ ንጴጥሮስ፣ ንዮሃንስ፣ ንያዕቆብ ሒዙ ናብ ሓደ ዓብዪ ኸረን ከም ዝደየበ ኢና ንርኢ። ንምንታይ ሰለስቲኦም መሪፅዎም? ምናልባት ዕላማ ኣለዎ። ጎይታና የሱስ ክርስቶስ ብብዙሕ መገዲ ካብ ኩሉ ሰብ ፈልዩ 12 ትሬን ገይርዎም፣ ዲሳይፕልስ ገይሩ ኣቑምዎም እዩ። እንደገና ካብዞም 12 እውን ንፍሉይ ዕላማ ከዓ ነዞም ሰለስተ መሪፁ ከዓ ናብ ዝኸረን እዚ ደይቡ። ኣብኡ ትርኢቱ ተለወጠ ይብለና። ንሱ ጥራይ ዘይኮነ ክልተ ከዓ ኣብኡ ምስኡ ጆይን ገይሮም። እዚ ሓድሽ ተመክሮ እዩ ነይሩ ነዞም ደቀ መዝሙር። ሙሴን ኤልያስን ኣብ ጎኑ ደው ኢሎም ምስኡ ክዘራረቡ ሪኦም። እዚ ንዓታቶም ዓቢ ስምባድ እዩ ነይሩ። ሽዑ ኣብ ቅድሚኦም ድማ ትርኢቱ ተለወጠ፣ ገጹ ከም ፀሓይ ኣብርሀ፣ ክዳኑ እውን ከም ብርሃን ጻዕደወ። እንሆ ኸዓ ሙሴን ኤልያስን ምስኡ እናተዘራረቡ ተራእይዎም። ጴጥሮስ መሊሱ ይብል ንየሱስ በሎ፣ "ጎይታይ፣ ንኣና ኣብዚ ምንባር ጽቡቕ እዩ። ስለዚ ሓደ ንሙሴ፣ ሓደ ንዓኻ፣ ሓደ ንኤልያስ ዳስ ክንሰርሕ እሞ ኣብዚ ንንበር" ይብል ከም ዝበለ ማርቆስ እምብዛ ሰንቢዶም ነበሩ እሞ ዝብሎ ዘለውን ኣይፈልጦን ነበረ እዩ ዝብለና። ካብ ስምባድ ዝተላዕለ ድዩ እዚ ነገር እዚ ክብል እንከሎ ንርኢ። ሕጂ ኣብዚ ቅድሚኦም ተቐሚጦም ዘለዉ እዞም ክልተ፣ ሓደ ሙሴ እዩ፣ እቲ ሓደ ከዓ ኤልያስ እዩ። እቲ ሳልሳይ ግን እቲ እግዚኣብሔር ቅድሚ ምስራት ዓለም ዝመደቦ ፍቁር ወዱ፣ እዚ መለኮት ዝኾነ የሱስ ክርስቶስ ንሱ እዩ ኣብ ማእኸሎም ዘሎ። ክርእይዎ ከለዉ ግን ሳልሳይ ርእሱ እዩ። ስለዚ ንየሱስ ክርስቶስ ምስ መን እዮም ክሰርዕዎ? ሓደ ካብ ነቢያት፣ ከም ሙሴ፣ ከም ኤልያስ ኮይኑ እዩ ኣብ ቅድሚኦም ዘሎ። እግዚኣብሔር ድማ እንታይ ኢሉ ሽዑ? "እዚ ብእኡ ዝሰመርኩ ፍትዊ ወደይ እዩ፣ ካባታቶም እተፈለየ እዩ።" ምናልባት ምዚ ሓሳብ ዝኸደልና ዝኽእል ምልስ ኢልና ኣብታ ማቴዎስ 16 እንተ ደኣ ርኢናያ፣ ኣብኡ እውን ጎይታ የሱስ ክርስቶስ ሓደ ነገር ሓቲትዎም። እንታይ ኢሉ ሓቲትዎም? "ሰባት ንወዲ ሰብ መን ይብልዎ?" ክብል ሓቲትዎም ነይሩ። የሱስ 16 ጥቕሲ 13 እንታይ ይብል? የሱስ ናብ ምድሪ ቂሳርያ ናይ ፊልጶስ ምስ መጸ፣ ንደቀ መዛሙርቱ፣ "ሰባት ንወዲ ሰብ መን እዩ ይብልዎ?" ኢሉ ሓተቶም። ንሳቶም ከኣ ገሊኦም ዮሃንስ መጥምቕ ሽዑ ሽዑ ዝሓለፈ ማለት እዩ፣ ካልኦት ድማ ኤልያስ፣ ገሊኦም እውን ኤርምያስ ወይስ ሓደ ካብ ነቢያት ዝብሉ ኣለዉ ክብሉ እዮም መሊሶምሉ። ስለዚ ንየሱስ ክርስቶስ ዘለዎም ስእሊ ገሊኦም እዚ ሄሮድስ ዘሰየፎ ዮሃንስ መጥምቕ እዩ ተመሊሱ መጺኡ ዝብሉ ኣለዉ። ገለ ድማ ኤልያስ እዩ ዝብሉ ኣለዉ። ገለ ኤርምያስ እዩ ዝብሉ ኣለዉ። ሙሴ ዝብሉ እውን ኣይነበሩ ንኾኑ፣ ኣይሰኣኑ ንኾኑ። ገለታቶም ከዓ ሓደ ካብ ነቢያት እዩ። ስለዚ የሱስ ክርስቶስ ግን ካብዚ ኩሉ እሳቶም ዝገልጽሉ ዘለዉ ነገር ዝተፈለየ ምዃኑ ንምምስካር ኣቦ ብዓቢ ድምፂ ክእውጀሎም እንከሎ ኢና ንርኢ። እግዚኣብሔር ይመስገን። እሱ ብኡ ዝሰመርኩ ፍትው ወደይ እዩ። ስለዚ ንዑ ስምዕዎ። ሙሴ ኣብዚ ተራእዩ ዘሎ ሕጊ ወኪሉ እዩ መጺኡ ዘሎ። ኤልያስ ከዓ ንነቢያት ወኪሉ እዩ መጺኡ ዘሎ። ስለዚ ሕግን ነቢያትን ድማ ደቂ እስራኤል ክሳዕታ ሓድሽ ኪዳን ዝኾነልና ዝምርሕሉ መምርሒኦም ሲ ነይሩ። እግዚኣብሔር ንህዝቡ ክዛረብ እንከሎ ብሙሴ ኣቢሉ ትእዛዛት ሂብዎም፣ ሕጊ ሂብዎም። ስለዚ ደቂ እስራኤል ካብ ሕጊ ሙሴ ወጻኢ ካልእ ዝምርሕሉ መምርሒ የብሎም። እሱ እቲ እንኮ ናቶም ኮንስቲቱሽን፣ እሱ እቲ እንኮ ናቶም መምርሒ ነይሩ ማለት እዩ፣ እንትርፎ እንተዘይዓልዮም። ስለዚ ሙሴ ክበሃል ከሎ፣ ሕጊ ክበሃል ከሎ፣ እዚ ኣዝዩ ጽኑዕ ዝኾነ ነገር ከም ዝኾነ ንፈልጥን ንርዳእን ማለት እዩ። ብተወሳኺ ድማ ነቢያት ከዓ ካባታቶም እዮም መጺኦም። ስለዚ እዚ ሙሴ ነቢያት ዝብል መምርሒዎም ዝኽተልዎ ዝጓዓዝሉ ዝነበሩ ነገር እዩ። ሕጂ ግን ናብ ካልእ መድረኽ እንሳገረሉ ሰዓት እዩ። ናብ ካልእ ኪዳን እናእትወሉ ሰዓት እዩ። ስለዚ ጎይታና የሱስ ክርስቶስ መጺኡ ኣሎ። ንየሱስ ክርስቶስ ግን ሓደ ከባታቶም ጌርካ ክትሪኦ ስለ ዘይከኣል መን ምዃኑ ብዓቢ ድምፂ እግዚኣብሔር ይእውጅ ኣሎ። እግዚኣብሔር ይመስገን። ስለዚ ሓሳብና እንታይ እዩ? እዚ ብእግዚኣብሔር ኣቦ ዝመፀ ናይ መለኮት ድምፂ ንዕኡ ስምዕዎ ዝብል እዩ። እስራኤላውያን ክሰምዕዎ ዝጸንሑ፣ እዚ ህዝቢ ብምሉእ ክሰምዕ ዝጸንሐ ሕጊ ሙሴ ኣሎ፣ ክሰምዖ ዝጸንሐ ናይ ነቢያት መልእኽቲ ኣሎ። ሕጂ ግን ንሱ ኣብቂዑ እቲ መደምደምታ ሕጊ ዝኾነ ክርስቶስ የሱስ መጺኡ ኣሎ። ሎሚ ንዕኡ ኣእዛንኩም ጽን ኣብሉ፣ ኣእዛንኩም ክፈትሉ፣ ንዕኡ ድማ ስምዕዎ ክብል እግዚኣብሔር ዝመጸ ከም ተዛረቦም ኢና ንርኢ። ብተመሳሳሊ ነዚ ሓሳብ ሙሴ እውን እንታይ ኢሉ ኣሎ ቅድሚ ሕጂ? ኣብ ዘዳግም 18 ክንርኢ ኢና እሞ ነዚ ሓሳብ እዚ ሙሴ ባዕሉ ኣማዕድዩ ብዛዕባ ጎይታና የሱስ ክርስቶስ ተዛሪቡ ኣሎ። ዘዳግም 18 ጥቕሲ 15 እንታይ ይብል? እግዚኣብሔር ኣምላኽካ ካብ ማእከልካ ካብ ኣሕዋትካ ከማይ ዝበለ ነቢ ኸተንስኣልካ እዩ፣ ንእኡ ስምዕዎ ክብል ከዓ ኣማዕድዩ ተዛሪቡ ነይሩ። ሕጂ እዚ ከማይ ዝበለ ነቢ ኸተንስኣልካ እዩ ዝበሎ ብፍላይ ኣይሁዳውያን ወይ ድማ እስራኤል ክሳብ ሕጂ እውን ዝኣምንሉ ነዛ ሓሳብ እዚኣ ምናልባት ከም ሓደ ካብ ነቢያት ዝተዛረባ ገይሮም ወይ ድማ ሓደ ከም ካልኦት ነቢያት በብእዋኑ ነቢያት መፂኦም፣ ስለዚ ከም ሙሴ ዝበለ ሓደ ክመፅእ ምዃኑ ገይሮም ክወስድዎ ይኽእሉ እዮም። ሙሴ ግና ማዕድዩ ብዛዕባ ክርስቶስ የሱስ ይዛረብ ዘሎ፣ ንኡ ስምዕዎ ዝብል። ሙሴ ምስ የሱስ ክርስቶስ ዝመሳሰለሉ ገለገለ ነገራት ኣለዎ። ምናልባት ትንክፍ ከብለልኩም፣ ሙሴ ማእከላይ እዩ ነይሩ። ሓቀይ ኣብ መንጎ ደቂ እስራኤልን ኣብ መንጎ እግዚኣብሔርን ዝቐውም ማእከላይ እዩ ነይሩ። ብዙሕ ግዜ ኣምላኽ ክቁጥዖም እንከሎ፣ እግዚኣብሔር ከጽንቶም ክደሊ እንከሎ፣ ከጥፍኦም ክደሊ ከሎ፣ ኣብ ነቓዕ ደው ኢሉ ነዚኣቶም እንተ ደኣ ተጥፍእ ኮንካ፣ ትቐትሎም እንተ ደኣ ኮንካ፣ ንዓይ ካብቲ መጽሓፍ ሕኸኸኒ ክሳዕ ዝብል እሙን ዝኾነ ማእከላይ ከም ዝነበረ መጽሓፍ ቅዱስና ይነግረና እዩ። ስለዚ ብዛዕባ ሙሴ ክዛረብ ከሎ ዘጸኣት 33 ከዓ ሰብ ምስ ፈታዊኡ ከም ዝዛረብ እግዚኣብሔር ድማ ምስ ሙሴ ገጽ ንገጽ ተዛረበ። ሙሴ ከዓ ናብ ሰፈር ተመልሰ። እቲ ጎበዝ ግልያዊ ኢያሱ ወዲ ነዌ ድማ ግና ካብቲ ድንኳን ኣይፍለን ነበረ ይብል። ንሙሴ ከዓ እንታይ እዮም ዝብልዎ ነይሮም እቶም ህዝቢ? ኣብ ቅድሚ እግዚኣብሔር ፊት ለፊት ክቆሙ ስለ ዘይክእሉ፣ ሓንሳእ ክብሪ እግዚኣብሔር ምስ ወረደ፣ ምስ ረኣዩ፣ ዝኾነ ዝተፈጸመ ነገር ስለ ዝርእዩ፣ ድሕር ደጊም ይኣኽለና ኢሎም። ሓቀይ እንታይ ግበር? ንስኻ ያ ካብኡ ስማዕ። ንሙሴ ድማ ንስኻ ንገረና ንሰምዕ ኢና፣ ኣምላኽ ግና ምእንቲ ኸይንመውት ኣይዛረበና በልዎ ይብል ዘጸኣት 20:19። ተመሳሳሊ ኣቕዲመ ዝበልኩም ከዓ ዘጸኣት 32 ከዓ ሓጢኣቶም ሕጂ ድማ ሓጢኣቶም ይቕረበለሎም እንተዘይኮነስ ካብቲ ዝጸሓፍካዮ መጽሓፍካ ሕኸኸኒ ክብል ተዛሪቡ ንርኢ ማለት እዩ። እዚ ሙሴ እዚ ማእከላይ ኣብ መንጎ እቲ ህዝብን ኣብ መንጎ እግዚኣብሔርን ዝቆውም ወይ ድማ ኣብቲ ነቓዕ ደው ኢሉ ዘተዓርቕ ከም ዝነበረ ንርኢ ኢና። ክርስቶስ የሱስ እውን ብተመሳሳሊ ማእከላይ ኣብ መንጎናን ኣብ መንጎ እግዚኣብሔር ኣቦን ደው ኢሉ ህይወት ዝሃበና ክንሳገር ዘኽኣለና እቲ ማእኸላይ ኢልዎ ኣሎ መጽሓፍ ቅዱስና እውን። እግዚኣብሔር ይመስገን። ስለዚ እዚ የሱስ እዚ ሙሴ ምናልባት ከምዚ ኸማይ ዝበለ ነቢ ኸተንስኣልኩም እዩ ክብል እንከሎ ምስቲ ሙሴ ፋንክሽን ዝገብሮ ዝነበረ ዝዓዮ ዝነበረ ዕዮ ክርስቶስ የሱስ ድማ ብስጋ ክመጽእ እንከሎ ዝገበሮ ወይ ድማ ዝገብሮ ነገር ንምትሕሓዝ እዩ። ኣብኣ ግን እንታይ ኢሉ ኣስሚሩ? እታ ንእኡ ስምዕዎ ትብል ሓሳብ ግን ቀንዲታ ከነስምረላ ክንሪኣን ዝግብኣና ነገር ማለት እዩ። እግዚኣብሔር ይመስገን። ስለዚ የሱስ ክርስቶስ ማእከላይ መተዓረቒ ከም ዝኾነ ቀዳማይ ጢሞቴዎስ ካልኣይ ምዕራፍ ጥቕሲ 5፣ ቀዳማይ ጢሞቴዎስ 2:5 ማለት ኢሉ፣ ኣምላኽ ሓደ በይኑ እዩ እሞ፣ እቲ ኣብ መንጎ ኣምላኽን ሰብን ዘሎ ማእከላይ እውን እቲ ሰብ ክርስቶስ የሱስ ሓደ በይኑ እዩ። እቲ ኣብ መንጎ፣ ኣብ ማእከል ኣምላኽን ኣብ ማእከል ሰብን ዘሎ እቲ ማእከላይ ንሱ የሱስ ክርስቶስ እዩ። እግዚኣብሔር ይመስገን። እቲ ናይ ምትዕራቕ ኪዳን ከኣ ብደም የሱስ ክርስቶስ ኣቢሉ እግዚኣብሔር ምስ ህዝቡ ዕርቂ ከም ዝገበረ መጽሓፍ ቅዱስና ኣብ ዝተፈላለየ ቦታታት ክንረኽቦ ኢና። ጎይታና የሱስ ክርስቶስ ኣብ ማእከል ማእከላይ ክኸውን ከሎ፣ እቲ ማእከል ኮይኑ ዝዓዮ ዕዮ እቲ ናይ ምትዕራቕ ዕዮ እዩ፣ እቲ ናይ ክህንነት ዕዮ እዩ። ስለዚ ሙሴ ልክዕ ከምቲ ሙሴ ኣብ ማእከሎም ደው ኢሉ፣ ህዝቢ እስራኤል ምስ እግዚኣብሔር ንምትዕራቕ ዝዓዪ ዝነበረ፣ ደው ዝብል ዝነበረ፣ ጎይታና የሱስ ክርስቶስ ድማ እዚ ነገር እዚ ይገብር። ካብቲ ዕዮ ወጻኢ፣ ከምኡ መሪሕነት፣ መምህር እዩ ነይሩ ሙሴ፣ መምህር ሕጊ። ክርስቶስ የሱስ ድማ ንኡ ክንሰምዖ ዝግብኣና እቲ እንኮ መምህርና ኮይኑ ከዓ መጺኡ። ኣምላኽ ይመስገን። ስለዚ ሙሴ ንዕኡ ስምዕዎ ወይ ድማ ከምዚ ከማይ ዝበለ ነቢ ክብል እንከሎ፣ እቲ ሓሳብ፣ እቲ ዋና ማዕረ ስለ ዝኾኑ ዘይኮነ፣ እንታይ ደኣ፣ እቲ ሙሴ ኣብ ብሉይ ኪዳን ዝዓዮ ዝነበረ ብሕጊ፣ ሕጊ ክንብል እንከለና ኩሉ ግዜ ሙሴ እዩ ዝመጽእ። ጸጋ ክንብል ከለና ክርስቶስ የሱስ እዩ ዝመጽእ። ስለዚ እቲ ዝዓይዎ ዝነበሩ ነገር ኣብ ብሉይ ኪዳን ዝነበረ ኣብ ሓድሽ ኪዳን ድማ ብኸመይ ኣቢሉ ከም ተቐየረ ንምርዳእ ደኣ እምበር ሓደ ስለ ዝኾኑ ኣይኮነን ማለት እዩ። እግዚኣብሔር ይመስገን። የሱስ ክርስቶስ መንግስቲ ኣምላኽ እናመሃረ እናሰበኸ መጺኡ። ሙሴ ኸኣ ነቲ ሕጊ ሒዙ ኸኣ መጺኡ። እቲ ንእኡ ስምዕዎ ዝብል ሓሳብ ሕጂ ናብኡ ንመለስ። እግዚኣብሔር ንእኡ ስምዕዎ ኢሉ ክእውጅ እንከሎ፣ ኣቐዲመ እውን ኢለኩም ነይረ፣ ደቂ እስራኤል፣ እዞም ደቀ መዝሙር ንባዕሎም፣ ንሕና እውን እንተኾንና፣ ኣብ ከባቢና ዘሎ ክንሰምዖ ዝደልየና ነገር ኣዝዩ ምሉእ እዩ። ኣዝዩ ብዙሕ ነገር እዩ ዘሎ። ስለዚ እቲ ክትሰምዖ ዝደልየካ ነገር ሎሚ ንዕኡ ሸለል ብምባል ነቲ ክስማዕ ዘለዎ ንምስማዕ እዩ እቲ ሓሳብና ማለት እዩ። እዚ እንታይ እዩ እቲ ክሰምዕዎ ዘለዎም? ብዓቢኡ ሕጊ ኣሎ ኢልና ኣለና። ብሙሴ ኣቢሉ ስለ ዝመጸ ስቲል ካብቲ ሕጊ ኣይወጹን ኣለዉ። ጎይታና የሱስ ክርስቶስ ሕጊ ክስዕር እኳ እንተዘይመጸ፣ ነገር ግን ነቲ ውዱቕ ወዲ ኣዳም፣ ነዚ ሞይቱ ዘሎ፣ እቲ ሕጊ ከተንስኦ ስለ ዘይክእል፣ ጸጋ ዝበሃል ሒዙ እዩ መጺኡ። ኣብ ልዕሊ ሕጊ፣ ሕጊ ክንጥሕስ ዘይኮነ፣ ኣብ ልዕሊ ሕጊ ግን ጸብለል ክንብል፣ ኣብ ልዕሊ ሕጊ ጥሒስና ክንወጽእ፣ ኣብ ልዕሊ ሕጊ ክንገዝእ፣ ክንመልኽ። ሕጊ ንሰብ ሕጊ ዝኾኖ ነገር ንዓኻ ኸኣ እንታይ ይኾነካ? ልማድካ፣ ህይወትካ ኾነካ ማለት እዩ። ሕጊ ትራፊክ ንመን እዩ ሕጊ ዝኾኖ? ነቲ ዝጥሕሶ እዩ። እቲ ብዛዕባ ድሕንነቱ ዝሓስብ ሰብ ግን ፎሎው እዩ ዝገብሮ። እቲ ሕጊ ንምንታይ መጺኡ? ንዕኡ ንድሕነቱ፣ ንዕኡ ንህይወቱ፣ ንዕኡ ድማ ሞር ሴፍቲ፣ ሴፍ ኮይኑ ድራይቭ ንክገብር ነዚ እዩ ዝመጽእ። ስለዚ እቲ ነዚ ነገር ዝርዳእ ደስ ኢልዎ እዩ ዝገብሮ። እቲ ሕጊ ኮይንዎ ዝገብሮ ግን እንታይ እዩ ዝገብር? ኩሉ ግዜ ኣብ ከባቢኡ ፖሊስ ኣሎ ድዩ? የለን። ናብኡ እዩ። ምኽንያቱ እታ መቕጻዕቲ ኣስዒባ ትመጽእ ኣብቲ ምእሩ። እግዚኣብሔር ይመስገን። ስለዚ እቲ ፍልልይ እንታይ እዩ? እቲ ሕጊ እኳ ዘሎ ክነሱ ንዑ ግን ሕጊ ኣይኮነን። እቲ ሓደ ኸኣ ስቲል ኣብ ትሕቲ እቲ ማእሰርቲ፣ ኣብ ትሕቲ እቲ መቕጻዕቲ ይነብር ማለት እዩ። ስለዚ ሕጊ ስለ ዘሎ ጎይታና የሱስ ክርስቶስ ከኣ እቲ ናይ ሕጊ ማእሰርቲ ንሰብ ከልዕለሉ ናብዚ ናይ ጸጋ መድረኽ ከውጾ ኢሉ ስለ ዝመጸ ሎሚ ነዚ ሕጊ ገዲፍካ ንዕኡ ንምስማዕ የድሊ። ካልኣይ ነቢያት ኣለዉ ኢልና ኢና። ንነቢያት ሰጊርና ኸዓ ናበይ ክንኣቱ ኢና ሕጂ? ኩነታት ከ ኣሎ፣ ኩነታት ከ ኣሎ። ኩነታት ይዛረብ እዩ፣ ሽግር ይዛረብ እዩ፣ መከራ ይዛረብ እዩ። እዚ ኸዓ ናቱ ዝኾነ ድምፂ ኣሎ። ካብቲ ከኣልነት ኣምላኽ ክፈልየካ፣ ካብቲ ከኣልነት ኣምላኽ ከውፃካ ኢሉ ድምፂ ብርቱዕ ደሃይ ዘለዎ ገይሩ ይዛረብ እዩ። ስለዚ ንመን ኢኻ ትሰምዕ ኸዓ ሓደ ካልእ ቻለንጅ ድማ ኣሎ ማለት እዩ። ሎሚ ነቲ ኸቢቡካ ዘሎ ዲኻ ትሰምዕ ወይስ ንዑ? እግዚኣብሔር ይመስገን። ሎሚ ንዕኡ ክንሰምዕ እግዚኣብሔር ነዚ እዩ ዝደልየና። ስለዚ እቲ ካልእ ንክርስቶስ ወይ ንቓሉ ንኸይትሰምዖ ከይተኣምኖ ዝገብር ሓደ እንታይ እዩ? እቲ ዘለኻዮ ኩነታት እዩ። ጎይታና የሱስ ክርስቶስ ሓደ ግዜ እንታይ ኢልዎም? ኣብ ማርቆስ 4 ዘሎ ታሪኽ፣ ማርቆስ 4 ካብ 35 ከንብብ እየ እሞ፣ ኣብዚ ክልተ ደሃይ ወይ ክልተ ድምፂ ኢና ክንርኢ። ጎይታ የሱስ እንታይ ኢልዎም? በታ መዓልቲ እቲኣ ምድሪ ምስ መሰየ ናብ ማዕዶ ንሳገር በሎም ይብል። እንታይ ኢልዎም? ናብ ማዕዶ ንሳገር። እቲ መፂ ዘሎ ድምፂ ንሳገር ዝብል እዩ። እቲ ደሃይ ናብ ማዕዶ ንሳገር ዝብል ደሃይ መፂዎም። እዚ ተቐቢሎም ክነሶም ግን ሽዑ እንታይ ይብል? ነቶም ህዝቢ ኣፋንዮም ድማ ንኡ ከምታ ዘለዋ ምሳታቶም ብጃልባ ወሰድዎ። ካልኦት ጀለቡ ኸዓ ምስኡ ነበራ። ህቦብላ ብርቱዕ ንፋስን ድማ ኾነ። እታ ጃልባ ክሳዕ እትመልእ ማዕበል ናብታ ጃልባ ኣተወ። ንሱ ኸዓ ብወገን ድሕሪት እታ ጃልባ ተተርኢሱ ደቂሱ ነበረ። ኣተንሲኦም ድማ "መምህር፣ ክንጠፍእ ዶ ግድና የብልካን?" በልዎ። ተንሲኡ ንንፋስ ገንሖ፣ ንባሕሪ ድማ "ስቕ በሊ፣ ህድኢ በላ" ይብል። ክልተ ደሃይ። ሓደ ንሳገር ዝብል ደሃይ ኣሎ። ንሳገር ዝብል ድምፂ ተቐቢሎም ተበጊሶም ክነሱ ኣብ መንጎ ኸዓ ካልእ ደሃይ ከዓ መጺኡ። ኣብ መንጎ ኸዓ ማዕበል መጺኡ። ኣብ መንጎ ፍርሃት ናይ ሞት መጺኡ፣ ጭንቀት መጺኡ። ስለዚ እንታይ ኢልዎም? ነቲ ንሳገር ዝበሎም የሱስ "ኣብዚ ክንጠፍእ ዶ ግድና የብልካን እዩ?" ኢሎም ከተስእዎ ከለዉ ንርኢ። ስለዚ ሎሚ እግዚኣብሔር ዝብለና እንታይ እዩ? እግዚኣብሔር ዝዛረበና እንታይ እዩ? ጎይታና የሱስ ክርስቶስ ብዛዕባና ዝብሎ ነገር እንታይ እዩ? ንዑ ንስምዓዮ፣ ንዑ ንእመኖ፣ ንዑ ንሓዞ ኣሕዋተይ። ካልእ ነዚ ድምፂ ሓሊፉ ንዝመጽእ ዘበለ ብምሉእ ኸ እዝንኻ ዕፀወሉ። ነቲ ኦሪጂናል ዝኾነ ድምፂ፣ ነቲ ዘይልወጥ ዘይቅየር ሓይሊ ዘለዎ ድምፂ ንዑ ግን ክንኣምኖን ክንስዕቦን ይግባአና ማለት እዩ። ስለዚ እንታይ ዓይነት ደሃይ ትሰምዑ ኣለኹም ኣይፈልጥን። እዚ ደሃይ እዚ፣ ማዕበል እዚ፣ እዚ ሽግር እዚ፣ እዚ መከራ እዚ ተስፋ ዘቑርጽ ክስጉምን ዘይኽእለካ ነገር ክኸውን ይኽእል እዩ። ነገር ግን ደሃይ ከ ኣሎ። ክንዮ እዚ ማዕበላት እንተ ደኣ ኸይድካ ጽን ኢልካ ደሃይ ናይ ዝፈታዊኻ ድማ ኣሎ። ደሃይ ድምፂ፣ ብርቱዕ ድምፂ ናይዚ ኣሚንካ ትስዕቦ ዘለኻ ድማ ኣሎ። ስለዚ ንዑ ክንሰምዕ ይድለየና። ሎሚ ሰባት ብዛዕባኹም እንታይ ይብሉ? ሓኻይም እንታይ ይብልኹም? ብዙሕ ነገር እዩ። ስለዚ ልክዕ እሱ ምስ ተባህለ ሰላምካ ይዝረግ፣ ተስፋ ትቖርጽ፣ ምሕላል ይኸውን። ነቲ ካልእ ተባህለልካ ደሃይ ግን ኩሉ ግዜ እነልዕሎ ዝኾነ ሰብ ዝክሮ ታሪኽ ናይ ዮሴፍ ኣሎ። ዮሴፍ ዝተዋህቦ ሕልሚ እንታይ ነይሩ? ንዮሴፍ ዝተነግሮ ቃል እንታይ ነይሩ? ዮሴፍ ግን ኣብ ቤት ማእሰርቲ እሞ ኸዓ ንጽድቂ ክእዛእ ክእዘዝ ክብል ምእንቲ ጽድቂ ናብ እንታይ ኣትዩ? ኣብ ቤት ማእሰርቲ። 14 ክሳብ 18 ዓመት። ኣበይ ደኣ ኣሎ እቲ ደሃይ? እግዚኣብሔር መስገን ብግዜኡ ግን መጺኡ ኸዓ ንሱ ክውን ኮይኑ ማለት እዩ። ስለዚ እግዚኣብሔር መስገን ሎሚ እቲ ዝመጸና ደሃይ፣ እቲ ዝዛረበና ደሃይ ንዑ ዘይኮነ፣ ነቲ ከቢቡና ዘሎ ዘይኮነ፣ ብኣንጻሩ ነቲ ኪንኡ ዘሎ ካብቲ ንፋስ ተሳጊርና ክንርኢ ይግባእ ማለት እዩ። እቲ ቀንዲ ታሪክ ድማ ኣብዚ ናይ ግብረ ሃዋርያት 27 ሓደ ነገር ክነግረኩም እየ። ናይ ጳውሎስ ዝሓለፎ ኤክስፒሪየንስ ድማ ኣሎ ኣብዚ። ግብረ ሃዋርያት 27 ኦልሬዲ ኣብ ትሕቲ ቀይዲ እዩ ዘሎ ጳውሎስ። ተኣሲሩ ኸዓ ንሮም ኣብ ቅድሚ ቄሳር ንኽቐርብ ይግባኝ ስለ ዝበለ ብመርከብ ተጻዒኖም ኸዱ። ብመርከብ እናኸደ እንከሎ ብርቱዕ ማዕበል መጺኡ። እዚ ብርቱዕ ዝኾነ ማዕበል መጺኡ የናውጾም። ነታ መርከብ ድማ ናብ ምስብባር ገጻ ይወስዳ ማዕበል። ኦኬ፣ ብዙሕ እንዲቲ ምዕራፍ ንኹሉ ኸነንብቦ ግዜ የብልናን፣ ግን ገለ ካብቲ ንሱ ዝበሎ፣ ብሳልሰይቲ መዓልቲ ድማ ነቲ ኣቕሑ መርከብ በእዳዎም ደርበይዎ። ብዙሕ መዓልቲ ፀሓይ ኮነ ከዋኽብቲ ኮነ ከይርኤና ማዕበል እናበርትዓና እንተኸደ ኩሉ ተስፋ ምድሓን ነፍስና ፈጺምና ቐበጽና ይብል። ብዘይ መግቢ ብዙሕ መዓልቲ ምስ ገበሩ ድማ ጳውሎስ ኣብ ማእከሎም ደው ኢሉ በሎም፣ "ኣቱም ሰብ፣ እቲ ካብ ቅሬጥስ ከይነቐልኩም ሰሚዕኩምኒ እንተትኾኑ ግዲ" እናበለ ኸይዱ። ኣብቲ 24 በዛ ለይቲ እዚኣ ኢሉ ሽዑ፣ እቲ መልኣኽ ናይቲ ኣነ ዝናቱን ዘገልግሎን ኣምላኸይ ኣብ ጥቓይ ደው ኢሉ፣ "ጳውሎስ ኣብ ቅድሚ ቄሳር ደው ክትብል ኢኻ፣ እንሆ ነቶም ምሳኻ ዝሳገሩ ኩላቶምን ኣምላኽ ሂቡካ ኣሎ፣ ኣይትፍራህ በለኒ። ኣቱም ሰብ፣ ኣነ ኸዓ ከምቲ ንሱ ዝነገረኒ ከም ዝኸውን ንኣምላኽ ኣምነ እሞ ስለዚ ኣጆኹም፣ ግና ኸ ናብ ሓንቲ ደሴት ክንግፋዕ ኢና" ኢሉ ንጹር ነገር ከመሓላልፈሎም ከሎ ንርኢ። ኣብዚ ታሪክ ከም ዝረኣናዮ ኩሎም ዝተፈተኑሉ፣ ጳውሎስ ንባዕሉ ብብዙሕ መከራ ፍርሃት ሞትን ወዲቕዎም ዝተጨነቑሉ ተስፋ ዝቆረጹሉ ሰዓታት እዩ። ምኽንያቱ ዘይተጸበይዎ፣ ብርግጽ ጳውሎስ ተጸቢዎ ነይሩ እዩ። ኣብኡ ዝነበሩ እቶም ፕሮፌሽናል ሴይለርስ፣ እዞም እንታይ እዮም ዝበሃሉ፣ እዞም መርከበኛታት፣ እቶም መራሕቲ ናይተን ጀላቡ ሰብ ተመክሮ እዮም፣ ዝፈልጡ እዮም። ስለዚ ኣበጊሶም ማታ መርከብ ዘይተጸበይዎ ድማ ጸኒሑ። ጳውሎስ እንተስ ብመንፈስ እንተስ ብተመክሮ ብኽረምቲ ክኸውን ኣይግባእን ኢሉ ክኽልክሎም ከሎ ንርኢና፣ ወይ ድማ ከም ሓሳብ ኣቕሪቡ። ዝያዳ ናይ ጳውሎስ ግን ናይቶም ምኩራት መርከበኛታት ተሰሚዑ ተበጊሶም፣ እቲ ማዕበል ድማ ተቐቢልዎም። ኣብኡ ብብዙሕ ምስ ሓለፉ ግን ሽዑ ናብቲ ናይ ጳውሎስ ነገር ክንመጽእ፣ ክንዮ ዝኹሉ ማዕበላትን ፍርሃት ናይ ሞትን ሓደ ድምፂ ከዓ መጺዎ። ጳውሎስ ልማድ ነይሩ ወይ ደሃይ ናይ ምስማዕ፣ እግዚኣብሔር ይመስገን። እቲ ደሃይቲ እንታይ መጺኡ? ጳውሎስ ኣብ ቅድሚ ቄሳር ደው ክትብል ኢኻ። ኣለቀ። ኣብ ቅድሚ ቄሳር ደው ክብል እንተ ደኣ ኮይኑ፣ ቄሳር ኣብ ማእኸል እዚ ባሕሪ ኣይኮነን ዘሎ፣ ኣብታ መርከብ ኣይኮነን ዘሎ። ቄሳር ክንዮ ዘ ባሕሪ ኣብ ሮም እዩ ዘሎ። ስለዚ ደሃይ ናይ መን እዩ ክሰምዕ? ሎሚ እንታይ ይብለካ ኣሎ? ብዓብዩ እዚ ኣቦና ዝህበና ደሃይ ደው ክትብል ኢኻ ዝብል እዩ። ክትቀውም ኢኻ ዝብል እዩ። እግዚኣብሔር ይመስገን። ካልእ ደሃይ ከዓ ክህሉ ክእል እዩ፣ ነዚ ነገር ዝኸፍርስ ኢሉ ዝመጽእ። ሎሚ ነቲ ካብ ኣምላኽ ዝሰማዕካዮ ድምፂ ንዑ ፎሎ ምግባር። እቲ እግዚኣብሔር ብዛዕባኻ ዝብሎ ነገር ንዑ ሒዝካ እንተኸይድካ፣ እዚ ጥራይ እቲ ውሑስ ዝኾነ ናይ ህይወት መገዲ። ኣምላኽ ይመስገን። ስለዚ ጳውሎስ ነቲ ኣኺሉካ ክትመውት ኢኻ ዝብል ድምፂ ንዑ ዝጠሓሰ ካልእ ደሃይ መፅዩ። ብዙሕ መዓልታት እዮም ገይሮም። በታ ለይቲ እቲኣ ሰብ ክናወፅ እንከሎ ጳውሎስ ከዓ ራእይ ይርኢ ነይሩ። ሰብ ከእዊ እንከሎ ንሱ ከዓ ድምፂ ካብ ሰማይ ይሰምዕ ነይሩ። ሰብ ተስፋ ቆሪፁ ብብዙሕ ጭንቀት ተኾርሚ ኮፍ ኢሉ እንከሎ ንሱ ድማ ደሃይ መላእኽቲ ይሰምዕ ነይሩ። እቲ ደሃይ ከዓ ተስፋ ዘለዎ ደሃይ፣ ጥዑም ደሃይ፣ ደው ክትብል ኢኻ፣ ናብቲ ደስቲን ናትካ ክትበፅሕ ኢኻ ዝብል ደሃይ ነይሩ። እግዚኣብሔር ይመስገን። ስለዚ እግዚኣብሔር ብዛዕባኻ ዝተዛረቦ ሓፍተይ ንዑ ስምዒ። ሎሚ ኣንጻር እዚ ዝሰማዕክዮ፣ ነዚ ኣንጻር ናይቲ ዝተዋህበኪ ነገር ዝመፀ ብዙሕ ነገራት ክህሉ ክእል እዩ። ነገር ግን ነቲ ሓቀኛ ነገር ንዑ ምስማዕ እዩ። ንዑ እዩ ዘዋፅኣና። ሃሌሉያ። ሓደ ሓደ ግዜ፣ እጽሊ ነይረ ሓደ እዋን ኣብ ቅድሚ እግዚኣብሔር። ጎይታ ገለ ተስፋታት ሂቡኒ ነይሩ። ሕጂ ሓደ ኣርባዕተ ነገራት ነይረን ክቐንዓ ዝነበረን። ንዐን ሒዘ ጽሊ፣ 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 ጽሊ። ብመጠን እቲ ዝጽልዮ ብኡ መጠን ከዓ እቲ ነገር እናኸፍአ እናገደደ ኸይድ ነይሩ። ምጽላይ ዶ ቋርጽ ክሳዕ ዝብል ማለት እዩ። ብመጠን እቲ ናብ ኣምላኽ ዝቐረብክዎ ብዛዕባ እቲ ጉዳይ ብኡ መጠን ከዓ መሊሹ እንዳረሓቐ ኸይድ፣ እንዳረሓቐ ኸይድ። ሓደ እዋን ዝከረኒ ክጽሊ ኢለ ተንበርኪኸስ ከምዚ ረሸሽ ኢሉኒ። በቃ ክንብርከኽ ስለ ዘለኒ እታ ሰዓተይ ስለ ዝኣኸለት ደኣ እምበር ኣብቲ እዋን እቲ፣ ንምጽላይ ዝኾነ ሸውሃትን ሓይልን ኣይነበረንን። ተንበርኪኸ ዋላ ክድቅስ እየ ኢለ ኣብኡ፣ ኮፍ ኢለ። ኣብ ከምዚ ተስፋ ምቑራጽ እንከለኹ ግን ሓንቲ ደሃይ መጽያ። ኣቕሊበላ ዘይፈልጥ ጥቕሲ ካብ ሮሜ ራብዓይ ምዕራፍ መጽዩ። ሮሜ ራብዓይ ምዕራፍ ተምጺና ናይ ኣብርሃም ታሪኽ ኢና ንርኢ። ኣብኡ ነተኩረሉ ብዙሕ ጥቕስታት ኣሎ። ኣብርሃም ድማ፣ ኣመነ፣ ስለዚ ከዓ ንጽድቂ ትቖጽረሉ። ሙማት ስግኡን ሙማት ማህፀን ሳራን እናረኣየ ንምእማን በርትዐ ደኣ እምበር ገለ ዝብል ኣሎ። ኣብ መንጎ እዚ ግን ኣብታ ጥቕሲ 21 እንታይ ትብል መስለኩም? ነታ ኣምላኽ ዝሃቦ ተስፋ ክገብራ እውን ክእለት ከም ዘለዎ ኣጸቢቑ ተረዲኡ ነበረ ትብል ሓሳብ። እዛ ድምፂ እዚኣ ምስ መጸ ሽዑ I can't tell you፣ ብጣዕሚ ሪስቶር ኮይኑ ህይወተይ ተስኤ ብድድ ኢለ። በብግዜኡ ከዓ እንዳተቐልዓ፣ እንዳተቐልዓ፣ እንዳተቐልዓ ኸይደን እተን ዘሸግራ ዝነበራ ማለት እዩ። ኢየሱስ ጎይታ እዩ። ንሱ ነቲ ዝበሎ ነገር ንኽገብሮ ክእለት ኣለዎ። እዛ ርድኢት እዚኣ እንተ ደኣ ሃላሃካ፣ ስለዚ ዝደለየ ድምፂ ይምጻእ፣ ነቲ ዝተዛረበካ፣ ነቲ ሓቀኛ፣ ነቲ ሊቪንግ ጋድ፣ እግዚኣብሔር ይመስገን፣ ነቲ ህያው ዝኾነ። ሓደ ሓደ እዋን እቲ ካልእ ድምፅታት እኳ ምዉት እዩ፣ ወላ ሓንቲ እኳ ክገብር ኣይክእልን እዩ። ፍርሃት ዘርኣልካ ዘሎ ነገር፣ ጭንቀት ዘምጻልካ ዘሎ ምዉት እዩ፣ ዝሞተ ሬሳ እዩ። ሓደ ሓደ ግዜ ኣብኡ ኢና ንፍትሾ። እቲ መልኣኽ ንበዓል ማርያም ዝበለን ጥቕሲ ትዝክርዎ ዶ? ደስ ትብለኒ ኣላ እዛ ሉቃስ ከዓ። ሉቃስ ጎይታና የሱስ ክርስቶስ ምስ ተንስአ ናብቲ መቓብር ከይደን ክደልዮ። እንታይ ኢልወን? ንምንታይ ከ ነቲ ህያው ኣብ ማእከል ምዉታት ትደልዮ ኣለኽን? ህያው እዩ ንሱ። ስለዚ እቲ ህያው ዝተዛረቦ ድማ ይፍጸም። እቲ ህያው ዝበሎ ነገር ይኸውን። ዝሞተ ነገር ተዛሪቡ፣ እምኒ ተዛሪቡ፣ ከረን ተዛሪቡ፣ ወላ ሓንቲ ክገብረካ ኣይክእልን እዩ። ክሳብ እንታይ? ንስኻ ዘይተኣለኻሉ፣ እቲ ድምፂ መፂኡ ካብቲ ሓሳብ ኣምላኽ እንተዘየውፂካ፣ እቲ ድምፂ መፂኡ ካብቲ ምኽሪ ኣምላኽ እንተዘየውፂካ፣ ካብቲ እግዚኣብሔር ዝበሎ ነገር እንተዘየውፂካ፣ ብዝኾነ ይኹን ነገር ክትብላዕ ኣይትኽእልን ኢኻ። ብዝኾነ ይኹን ነገር ከዓ ክትጠፍእን ክትወሓጥን ኣይትኽእልን ኢኻ። ትወሓጥ ንኽውሕጠካ ግን ካልእ ድሃይ እዩ ዘምፅእ። እዚ ድሃይ እዚ ምናልባት ብሰባት ክመፅእ ይኽእል እዩ፣ ብነቢያት ዝመስሉ እውን ክመፅእ ይኽእል እዩ። ኣነ ብሓቀኛ ነቢያት ኣይኮንኩን ኢለ፣ ነቢያት ብዝመስሉ። ዝክሩ ዲኹም ኣብ ነገስት ዘሎ ሓደ ሰብኣይ ኣረጊት ነቢሲ ነቲ ጀኒን ዝኾነ ናይ እግዚኣብሔር ነቢ ከመይ ገይሩ ከም ዘቕዘፎ መልእኽቲ ሂብዎ ከይዱ እቲ ጎበዝ ኣብፂሑ መፂኡ ኣብኡ ከብልዕዎ ከስትይዎ ደልዮም ሓሲቦም እግዚኣብሔር ኣብኣ ከይትበልዕ ከይትሰቲ ተመለስ፣ በታ ዝመፀኻያ ከዓ ከይትምለስ ኢሉ ተዛሪብዎ ነዚኣ ሒዙ ኸይዱ። ስለዚ እቲ ካብ ኣምላኽ ዝተቐበሎ ድሃይ እንታይ ነይሩ? ኪድ ንኣክኣብ ዝን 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 ኣብፅሓሉ፣ ኣብኣ ከይትበልዕ ከይትሰቲ፣ እዛ ዝኸድካያ መገዲ ከዓ ከይትምለስ። ነዚ ኣብፅሕዋ ዝኾነ ኩሉ ነገር ተገሪሞም ኣብቲ ቦታ ከዓ ሓደ ኣረጊት ነቢ ነበረ ይብል። ደቁ መፂኦም እንታይ እዮም ኢሎሞ? ነዚ እቲ ታሪክ እቲ ዝኾነ ዘበለ ብምሉእ ምስ ነገርዎ ክረኽቦ ኣለኒ ኢሉ፣ ክሰምዖ ኣሎኒ እናበለ እናጎየየ እናጎየየ ናብቲ ዘለዎ ቦታ ኸይዱ ኣርኪቡ ሓቲቱ መገዲ ሰለስተ መዓልቲ እዩ ዝብል ሓቀይ ከይዱ ረኺቡ ከእምኖ ፈቲኑ ክመልሶ ኖ እግዚኣብሔር ከምዝን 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 ኢሉኒ ስለዚ ኣይገብሮን እየ። ኣነ እውን ነቢየ በዛ ለይቲ እዚኣ እግዚኣብሔር እዝን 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 ኢሉኒ ብዛዕባኻ ስለዚ ንዓ ኢሉ ሒዙ ካብቲ መርዚ ኣኾሊሱ ኣብኣ ከዓ እንደገና ከዓ ትንቢት መፂሉ ንዑ። ነቲ ኣምላኽ ዝበለካ ነገር ስለ ዘይሰማዕኻ ሬሳኻ ናብ ዓድኻ ኣይክበፅሕን እዩ ኢሉ ከዓ ትንቢት ኣምፂሉ። ኣብኡ ድማ ኣብቲ መገዲ ኣብቲ በረኻ ከዓ ከም ዝተረፈ ነንብብ ማለት እዩ። ስለዚ ነቲ እግዚኣብሔር ዝበለካ ነገር ከቐይረካ ዝኽእል ብዙሕ ነገር ኣሎ። ኩነታት ኣሎ ኢልና ኢና። ሕጊ ነይሩ እዩ፣ ነቢያት ነይሮም እዮም፣ እንደገና ከዓ እዚ ሰባት እውን ክኾኑ ክእሉ። ኩሉ ግዜ ግን ነቲ ምንጪ ነቲ ሓቀኛ ድሃይ ንዑ ምስማዕ ውሑስ ዝኾነ ጉዕዞ ክትጓዓዝ ወይ ድማ ክትነብር የኽእለካ ማለት እዩ። እግዚኣብሔር ይመስገን። ስለዚ ምዚ ኣኽራናት ወይ ድማ በረኽቲ ዝመስሉ ኩሉ ነገራትኩም የእትውዋ ኣብኡ። እቲ ኸልካሊ ዘበለ ብምሉእ እቲ ኸረን ተባሂሉ ዘሎ፣ ኣብ መሃልየ መሃሊ 2:8 እንታይ ኢላ? ድምፂ ፈታውየይ እንሆ ኣብ ልዕሊ ኣኽራን እናዘለለ ኣብ ልዕሊ ኹርባታት እናነጠረ ይመጽእ ኣሎ ኢላ እታ ፈታዊት። ሓቀይ እንታይ ኢልሱ? ድምፂ ፈታውየይ፣ ድምፂ ፈታውየይ ኣብ ኣኽራን እናዘለለ ኣብ ልዕሊ ኹርባታት ከዓ እናነጠረ። እንታይ እዮም እዞም ኣኽራን? እንታይ እዮም እዞም ኩርባታት? እዚ ኣኽራን ኩርባ መጠኑ ብዘየገድስ፣ ግዝፉ ብዘየገድስ፣ እቲ ኣብ ህይወት ከም ከረን ኮይኑ ተገቲሩ ዝዓግተካ፣ ንኽድይቦ ዘሸግረካ ጎደና ንሱ እዩ እቲ ኸረን። እቲ ኩርባ ንሱ እዩ። ስለዚ ክንዮ እዚ ኩርባ፣ ክንዮ እዚ ኣኽራን ግን ድምፂ ድማ ኣሎ። ድምፂ ዝፈታዊ። ሃሌሉያ። እዚ ድምፂ እዚ ድማ ንላዕሊ ኣኽናፍ ገይሩ ኸደይበካ ይኽእል፣ ከውፃካ ኸዓ ይኽእል። ስለዚ ነዚ ድምፂ እዚ ሃረር ክንብሎ ይግባአና እዩ። ነዚ ድምፂ እዚ ክንሰምዖ፣ ንዑ ድማ ፈሎው ክንገብሮ ይግባአና። ኢየሱስ ጎይታ እዩ። ኣብ ማቴዎስ 16፣ ኣንቲ ወይ ጥቕስ ኣቢለ ነይረ። ጎይታና ኢየሱስ ክርስቶስ ንወዲ ሰብ መን ይብሎ ምስ በሎም ኩሎም ነጊሮም እዮም። ሓቀይ ገሊኦም ዮሃንስ ይብሉኻ ኢልዎ፣ ገሊኦም ሓደ ካብ ነቢያት፣ ገሊኦም ከዓ ኤልያስ ይብሉኻ። እዚ ብምሉኡ ካብቲ ኣብ ከባቢኦም ዝሰምዕዎ፣ ካብ ሃይማኖቶም ተማህርዎ፣ ወይ እውን ዝረኸብዎ ሓበሬታ ካብ ሰባት እዮም ኣኪቦሞ። ብድሕሪኡ ግን እንታይ መጺኡ የሱስ ኣስዕብ ኣቢሉ፣ "ንስኻትኩም ከ መን ትብልዎ?" ኢሉ። እዚ ፐርሰናል ዝኾነ ሕቶ ግን ብዝሰማዕኻዮ ነገር ካብዝን ካብትን ካብ ዝኣከብካዮ ነቲ ሓቀኛ መለኮት ዝኾነ የሱስ ክርስቶስ ከተለልዮ ኣይትኽእልን ኢኻ። ስለዚ እንታይ ክመጽእ ኣለዎ? ኣብዚ ደሃይ ክመጽእ ኣሎ። ትሰምዖ ነገር ክህልወካ ኣለዎ። ምስቲ ናይ ላዕሊ ምግላጽ ክትረክብ ክትክእል ኣለካ። ነዛ ምግላጽ እዚኣ መን እዩ ረኺብዋ? ጴጥሮስ። እግዚኣብሔር ይመስገን። ጴጥሮስ "ንስኻ ክርስቶስ ወዲ ህያው ኣምላኽ ኢኻ" ምስ በሎ ተገሪሙ። ስምዖን ኢልዎ፣ "እዚ እቲ ኣብ ሰማይ ዘሎ ኣቦይ እምበር ስጋን ደምን ኣይገለጸልካን።" ዝተኸፍተ ኣእዛን ነይርዎ ጴጥሮስ። ተኸፍተ ኣእዛን። ስለዚ ሰሚዕዎ ነዚ ደሃይ፣ ኢሚድየትሊ ኸዓ ነጊሩ። ብምኽንያት እዛ ዝሰምዓ ኸዓ ኣቤት በረኸት ሰዓበ። ሽዑ "ንስኻ እንታይ ኢኻ?" ኢልዎ። "ብፁዕ ኢኻ፣ ብለስድ፣ ንስኻ ብሩኽ ኢኻ" ኢልዎ። እግዚኣብሔር ይመስገን። ምኽንያቱ እዚ ናይ ሰማይ ደሃይ ምስማዕ ካብኡ ምቕባል ሒዙልካ ዝመጽእ ናቱ ዝኾነ በረኸታት ስለ ዘሎ። ማቴዎስ 16 ካብ 13 ክሳብ 19 ከንብባ እየ መጉይ ኢለ። ሶሪ፣ ግዜ። የሱስ ናብ ምድሪ ቂሳርያ ናይ ፊልጶስ ምስ መጸ፣ ንደቀ መዛሙርቱ፣ "ሰባት ንወዲ ሰብ መን ይብልዎ?" እናበለ ኸይዱ ደሓን። ሽዑ የሱስ ከኣ መሊሱ በሎ፣ "ስምዖን ወዲ ዮና፣ እዚ እቲ ኣብ ሰማያት ዘሎ ኣቦይ እምበር ስጋን ደምን ኣይገለጸልካን እሞ ብፁዕ ኢኻ" ኢሉ። "ኣነ ኸኣ እብለካ ኣለኹ፣ ጴጥሮስ ኢኻ።" እቲ ቀዳማይ ስራሕ ዝተገብረ ሕጂ ኣብዚ ምቕያር እዩ፣ ለውጢ እዩ፣ ትራንስፎርሜሽን እዩ። እግዚኣብሔር ይመስገን። ስምዖን ተባሂሉ ዝጽዋዕ ዝነበረ ንስኻ መን ኢኻ ኢልዎ? ጴጥሮስ ኢኻ። ካብዛ ምግላጽ ዝረኸበላ፣ ካብዛ ደሃይ ናይ ሰማይ ዝሰምዓላ ሰዓታት ሒዙ ጴጥሮስ ኢኻ ኢልዎ። "ንማሕበረይ ከኣ ኣብዛ ከውሒ እዚኣ ክሃንጻ እየ።" እቲ ጴጥሮስ ዝብል ከውሒ፣ ዓቢ እምኒ፣ ተሪር እምኒ ማለት እዩ። ስለዚ ኣብዛ ምግላጽ እዚኣ፣ ኣብዛ ሓሳብ እዚኣ፣ ኣብኣ ንማሕበረይ ክሃንጻ እየ ኢሉ። ደጌታት ሲኦል ከኣ ኣይሕይልዋን እዮም። እዚ ምሉእ ስልጣን እዚ ብምኽንያት እዛ ምግላጽ እዚኣ ይወርድ ኣሎ። ብድሕሪ ኢልዎ ኸኣ ንዑ፣ "መርሖታት መንግስተ ሰማያት ክህበካ እየ። ኣብ ምድሪ ዝኣሰርካዮ ኩሉ ኣብ ሰማይ እሱር ክኸውን፣ ኣብ ምድሪ ዝፈታሕካዮ ኩሉ ድማ ኣብ ሰማይ ፍቱሕ ክኸውን እዩ" እናበለ ይቕጽል። እግዚኣብሔር ይመስገን። ስለዚ ኣብዚ ብምኽንያት ካብ ኣምላኽ ዝሰምዖ ሓቀኛ ድምጺ እንታይ ገይሩ ጴጥሮስ? ለውጢ መጺኡ ብህይወቱ፣ እቲ ስልጣን መጺኡ፣ እዚ መለኮታዊ ዝኾነ መዝነት ከኣ ተቐቢሎም። እግዚኣብሔር ይመስገን። ስለዚ ነቲ ካብ ኣምላኽ ዝኾነ ነገር ክትሰምዕ እንከለኻ፣ ምስኡ ተኣሳሲሩ ዝመጽእ ኣብ ህይወትካ ጥራይ ዘይኮነ፣ ካብኡ ሓሊፉ ከኣ ነታ ማሕበር፣ "ንማሕበረይ ከኣ ኣብዛ ከውሒ እዚኣ ክሃንጻ እየ" ኢሉ፣ ደጌታት ሲኦል ድማ ኣይክሕይልዋን እዮም እዩ ዝብል ዘሎ። ስለዚ እግዚኣብሔር ይመስገን፣ ንብዙሕ ንለውጢ ዝኾነ ነገር ክትቅበል ትኽእል ኢኻ ማለት እዩ። እግዚኣብሔር ይመስገን። እዚ ጴጥሮስ እዚ ግን at the same time ከኣ ውርድ ኢልና ተርኢናስ እንታይ ከኣ ይጸንሕ? ካብ ካልእ ደሃይ ከኣ ተቐቢሉ፣ ካብ ካልእ ድምጺ ከኣ ተቐቢሉ። ጎይታና የሱስ ክርስቶስ ብዛዕባ ሕልፈቱ ክዛረብ እንከሎስ፣ ብዛዕባ መስቀል ክዛረቦም ከሎ፣ እዝስ ይባልህካ ደኣ። ኢሚድየትሊ ኸኣ ጎይታ የሱስ ክርስቶስ እንታይ ኢልዎ? "ሰይጣን ካባይ ርሓቕ።" እዚ ካብ ሰማይ ደሃይ ዝተቐበለ፣ እንደገና ኸኣ ኢሚድየትሊ ናይ ሰይጣን ነገር ድማ ተቐቢሉ ክዛረብ ንረኽቦ ኣለና። ወደ መዝሙር እዩ፣ ባይ ዘ ወይ፣ ሃዋርያ እዩ፣ መራሒ ድማ እዩ። እግዚኣብሔር ንዓብዪ ነገር ፈልይዎ ዘሎ እዩ። ነገር ግን ብትሰምዖ እንተ ደኣ ዘይተጠንቂቕካ፣ you are not guaranteed ማለት እዩ። ውሕስነት የብልካን። ስለዚ ኢና ድማ ጎይታና የሱስ ክርስቶስ ብትሰምዖ ዘበለ ኩሉ ተጠንቀቑ ይብል። እቲ ምስ ኣምላኽ ዝኾነ ካብ ላዕሊ ዝመጸ ነገር ደሃይ ንዑ ንምልላይ ነዚ ዓቕሚ እንተ ደኣ ረኺብካ ጥራይ ኢኻ ትወጾ ትኽእል። ስለዚ እግዚኣብሔር ይመስገን። ጎይታ የሱስ፣ "ኣነ ሕያዋይ ጓሳየ፣ ኣባጊዐይ ከኣ ድምፀይ ይሰምዓ ኢሉ። ድምፂ ካልእ ከ ካብኡ ይገልባ እዩ ዝብለና። እግዚኣብሔር ይመስገን። ሎሚ ኣባጊዑ እንተ ደኣ ኮይንና መለለይና እቲ ቀንዲ ድምፁ ብምስማዕና እዩ። ነቲ ድምፁ ሰሚዕና ንዑ ብምስዓብና እዩ። ድምፂ ካልእ ግና ሓዊስና ንኸይድ እንተ ደኣ ኮይንና እዚ ፖይዝን እዩ ማለት መርዚ፣ ነቲ ኩሉ ነገር ምኽሪ ኣምላኽ ከይተረፈ እዩ ኣብ ህይወትካ ንኸይፍጸም ዕንቅፋት ዝኾነካ። ስለዚ ቅዱሳን ኣሕዋተይ ከም ኣመንቲ ከም ከም ህዝቢ ኣምላኽ ኩሉ ግዜ ነቲ ዝጸውዓና ንዕኡ ክንሰምዕ ንክርስቶስ የሱስ ንቓሉ እዚ እቲ ክንናፍቖን ክንኮኖን ዝግብኣና። እግዚኣብሔር ይመስገን። ናይ ሎሚ ሓሳብና እታ መልእኽትና እዚኣ እያ። ንዕኡ ስምዕዎ ዝብል እዩ። ንዕኡ ንኸይንሰምዕ ዕንቅፋት ክኸውን ካብ ዝኽእል ኩሉ ንርእስና ንሓሉ። እግዚኣብሔር ኣዕዚዙ ይባርኽኩም። ኣብ ዘለናዮ ሓፍ ክንብል ኢና። ሃሌሉያ። እስከ ሎሚ ንጸሊ እሞ ኣእዛንና ተኸፊቱ ነቲ ካብ ሰማይ ዝመጽእ ደሃይ፣ ነቲ ናይ መንፈስ ቅዱስ ደሃይ ንዑ ሰንሲቲቭ ክንከውን፣ ኣእዛንና ንኻልእ ድምፅታት ግን ዝተዓጽወ ክኸውን። ሎሚ ብብዙሕ ሸነኻት እዛ ህይወት ተሪእናዮ፣ ብማስ ሜድያ ይኹን ብሰባት ይኹን እቲ ናብራ ንባዕሉ ዝህበካ ዘስምዓካ ድምፂ፣ ኣካላትና ሰውነትና ክኸውን ይኽእል እዩ። ዝህበና ድምፂ ኩሉ ኣንጻር ናይዚ ናይ ኣምላኽ ምኽሪ፣ ኣንጻር ናይዚ ናይ ኣምላኽ ድምፂ ክኸውን ይኽእል እዩ። ከም ዝደለየ ይኹን ንሱ ግን ነቲ ነቕልበሉ ድምፂ እቲ ናይ ሰማይ እዩ። ናይ ሰማይ ድምፂ። ሃሌሉያ፣ ሃሌሉያ፣ ጂሰስ። ነዚ ናይ ሰማይ ድምፂ ምስማዕ ደሓን ትረክብ። እቲ ዝሰምዓኒ ብደሓን ክነብር እዩ ኢሉ ምሳሌ 1። ካብ ክፉእ ከይፈርህ ከዓ ክሃድእ እዩ። ዝሰምዓኒ ግና ብደሓን ክነብር። ሃሌሉያ ጂሰስ። Thank you, Jesus. Thank you, Jesus. ሎሚ ንምድሓንካ ዝኸውን ደሃይ ኣሎ። ንፈውስኻ ዝኸውን ደሃይ ኣሎ። ተስፋ ንምሕዳስ ዝኸውን ደሃይ ኣሎ። ዝተዓጽወ ማዕጾ ንምኽፋት ዝኸውን ደሃይ ኣሎ። ንኡ ስማዕ፣ ንኡ ስምዒ ሓፍተይ። ነዚ ደሃይ እዚ ተኣምራት ዝገብር ደሃይ። ሃሌሉያ። ድምፂ ፈታውየይ እንሆ ኣብ ልዕሊ ኣኽራን ኣብ ልዕሊ ኹርባታት እናተናጠረ ይመጽእ ኣሎ። ሃሌሉያ። እምነት ካብ ምስማዕ እዩ ይብል። ምስማዕ ድማ ብቓል ክርስቶስ። ሎሚ ነቲ ኣብ ውሽጥና እምነት ክገብር ዝኽእል ቃል ዲና ንሰምዕ ዘሎና ወይስ ነቲ ንእምነትና ከጥፍእ ዝኽእል? ብርግጽ እምነት ካብ ምስማዕ እዩ፣ ዘይምእማን እውን ካብ ምስማዕ እዩ። ካብ ቃል ወጻኢ እንተ ደኣ ትሰምዕ ኣለኻ፣ ካብ ምኽሪ ኣምላኽ ወጻኢ ትሰምዕ ተለኻ፣ እቲ ናይ ምእማን ሓይልኻ እውን እናተዳኸመ እዩ ዝኸይድ። ቃል ክርስቶስ ትሰምዕ እንተ ደኣ ኮይንካ፣ ደሃይ ኣቦኻ ትሰምዕ ተኾይንካ፣ ንምእማን ሓይሊ ትረክብ። እቲ ኣብ ውሽጥኻ ዝቕመጥ እምነት ድማ ኣኽራን ንምግዓዝ ከኣ ሓይሊ ይረክብ። ሎሚ እዚ ኣኽራናት ኩርባታት እነግዕዘሉ እምነት በዛ ንእሽተይ ነገር እያ ትጅምር። ምስማዕ፣ ምስማዕ፣ ምስማዕ። ደሃይ እግዚኣብሔር ምስማዕ፣ ድምፂ እግዚኣብሔር ምስማዕ፣ ሓሳብ እግዚኣብሔር ምስማዕ፣ ምኽሪ እግዚኣብሔር ምስማዕ፣ ጥበብ እግዚኣብሔር ምስማዕ፣ ንቓሉ ምስማዕ። ዘላለማዊ ኣምላኽና ንባርኸካ ኣሎና። ቅዱስ እግዚኣብሔር፣ እንሆ ስለ ኩሉ ናይ ዘለኣለም ምኽርኻ ተባረኽ። እግዚኣብሔር ፈቃር ኣቦ፣ በዛ መዓል እዚኣ ድማ እንሆ ንኣኻ ጥራይ ክንሰምዕ፣ ሓሳብካን ምኽርኻን ንዑ ጥራይ ከነቕልብ፣ እግዚኣብሔር ነዚ ተዛሪብካና ኢኻ እሞ ተመስገን። ብጎይታ ብኢየሱስ ክርስቶስ ስም ሎሚ ወኣምላኽ ዝዓግት ዘበለ ኩሉ፣ ኣእዛንና ዝለኩኽ ዘበለ ኩሉ፣ ንምኽርኻ ኸይንሰምዕ፣ ጥበብካ ከይንሰምዕ፣ ሓሳብካ ኸይንሰምዕ፣ ቃልካ ኸይንሰምዕ፣ ድምፅኻ ኸይንሰምዕ ዝዓግት ዘበለ ኩሉ እግዚኣብሔር ብኢየሱስ ክርስቶስ ስም ነግዕዞ ኣሎና። ብጎይታ ብኢየሱስ ክርስቶስ ስም ዝተነቕለ ይኹን ካብ ህዝብኻ። ህዝብኻ ንድምፅኻ ክናፍቕ፣ ህዝብኻ ደሃይካ ክናፍቕ ኣብ ጸጽባሕ ብኢየሱስ ክርስቶስ ስም። ድምፂ ካልእ ግን ካብኡ ክጋልብ ብኢየሱስ ስም ንጽሊ ኣሎና። ወኣምላኽ ኣብ ዘመን እዚ እንሆ ናይ መንፈስ ቅዱስ ዘመን ንህዝብኻ በዚ መንፈስ እዚ ብጽሓዮ እግዚኣብሔር። ናይ ምሕዳስ ዘመን ይኹን። ብኢየሱስ ክርስቶስ ስም ደሃይካ ሰሚዕና እንሆ ነገራትና እነሐድሰሉ፣ ድምፅኻ ሰሚዕና ወኣምላኽ ናብቲ ናትካ ደስቲኒ፣ ናብቲ ዝመደብካና፣ ናብቲ ክንበጽሖ ዘሎና ነገር ክንበጽሕ ብኢየሱስ ስም ይኹነልና ንብል ኣሎና። ኣቦ፣ ስለዚ ሰዓት ዝተመስገን፣ ስለ ዝጸንሓና ግዜ ኩሉ ተባረኽ። ቃልካ ስለ ዝሃብካና ነመስግነካ ኣሎና። ብተፍቅሮ ወድኻ ብኢየሱስ ስም ኣሜን። ክብሪ ንኣምላኽ ይኹን። እስከ እግዚኣብሔር ባርካ ንበሎ መምህር ዳኒ። እግዚኣብሔር ባርካ፣ ዘለካ እግዚኣብሔር የብዝሓዮ። እግዚኣብሔር ባርካ ብሩኽ። ኣምላኽ ይመስገን። ሃሌሉያ። እስከ ጎይታ ይባረኽ። ሓደ ክቡር ዝኾነ ጻውዒት ክጽውዕ እየ። ምናልባት ኣብ መንጎና ኣጋይሽ እንተለኹም፣ ንጎይታ የሱስ ክርስቶስ ከም ግሊ መድሓኒኹም ዘይተቐበልኩም፣ ሞይትኩም ናበይ ከም ትኸዱ ዘይትፈልጡ እንተለኹም፣ እዚ ጻውዒት እዚ ናይ ምድሓን ጻውዒት ክጽውዕ እየ። ኣምላኽ ይመስገን። እስከ ኩልና ርእስና ኣድኒና ኣምላኽ ይመስገን። ምናልባት ጎይታ ዘይተቐበለ ሰብ እንተሎ፣ እሞ ድማ ንጎይታ ክቕበል ዝደሊ ኣብዚ እዋን እዚ ብፍቓዱ ብድሌቱ እንተሎ፣ እዚ ክቡር ጻውዒት እዚ ይጽዋዕ ኣለኹ። ኣምላኽ ይመስገን። ሞይትካ ናበይ ከም ዝኸይድ፣ ካብዚኣ ውፅእ ኢልካ ናበይ ከም ዝኸይድ ደይትፈልጥ። ሃሌሉያ። እዚ ብሩኽ ኣምላኽ ኣእዳዉ ዘርጊሑ፣ "ወደይ መዓስ እዩ ድመጽእ፣ ጓለይ መዓስ እያ ትመጸኒ?" ኢሉ ይጽበየካ፣ ይጽበየክ ኣሎ። ስለዚ ንጎይታ ዘይተቐበለ፣ ከም ግሊ መድሓኒኡ ዘይተቐበለ፣ ናይ ህይወት መድሕን ዘይብሉ፣ ናይ ህይወት ኢንሹራንስ ዘይብሉ እንተሎ ኣብ መንጎና፣ እዚ ብሩኽ ጎይታ ይዕድም ኣሎ። ስለዚ ንምልክት ኣእዳውኩም ኣልዕሉ እሞ ክንጽልየልኩም ጥራይ ኢና። ኣምላኽ ይመስገን። ንምልክት ሓድሽ ሰብ ንጎይታ ዘይተቐበለ፣ ናብ ቤት እግዚኣብሔር ብዙሕ ግዜ መጺኻ፣ መጺኺ ክትኮኒ ትኽእል ኢኺ። እሱ ጽቡቕ ነገር እዩ፣ በቲ ሓደ ድማ ናይ ህይወት መድሕን ኣይክኾነካን እዩ። ናይ ህይወት መድሕን ንጎይታ የሱስ ክርስቶስ ከም ግሊ መድሓኒኻ ምቕባል እዩ። ስለዚ ንጎይታ ክቕበል ዝደሊ እንተሎ፣ እታ መዓልቲ ምድሓን ሕጂ እያ ይብል ናይ እግዚኣብሔር ቃል። እሺ፣ የለን ማለት እዩ፣ ይርኢ ኣለኹን። ሃሌሉያ፣ እግዚኣብሔር ይባርኩም። ናብ መተንባህታ ክንሓልፍ ኢና። ኣምላኽ ይመስገን። ቅድሚኡ ግን ኣጋይሽ እንተለኹም፣ ኣጋይሽ ንመጀመርያ ግዜ ሎማዓንቲ ድመጻኹም ናብ ቤት እግዚኣብሔር ሰላም ክንብለኩም። እሺ፣ ብሩኽ ሓወይ፣ ካብ ዘለኻዮ ትንስእ ኢልካ ስምካን ካበይ ከም ዝመጻኻን። ስምኩም ካበይ ከም ዝመጻኺ? ሽመይ ዮርዳኖስ ይብራ ይበሃል። ዝመጻኹሉ ካብ ከተማ ቶሮንቶ። ፈርስት ታይም መጀመርያ ግዜ መጽየ። ጌታ ካብ ዝቕበል ግን 3 ዓመት ገይረ ኣለኹ። እሺ፣ እግዚኣብሔር ይመስገን። እግዚኣብሔር ባርኪ። እንኳዕ ደሓን መጻኺ። እንኳዕ ደሓን መጻኺ። ካልእ እንተሎ? Thank you። ሰላም ኣምላኽ ንዓኹም ይኹን። ኣነ ቢንያም እበሃል፣ ካብ ስዊድን እየ መጽየ። ኣብ ስቶክሆልም ከኣ ኣብ ረሓቦት ቸርች ኣብኡ ሕብረት ኣለኒ ማለት እዩ። እግዚኣብሔር ባርካ። እንኳዕ ብሰላም መጻኻ፣ እንኳዕ ደሓን መጻኻ ቢንያም። ካልእ እንተሎ? እሺ፣ እዞም ሓደስቲ እስኪ ካብዛ ዘለኹማ ትንስእ በሉ። ሓደስቲ ዝመጻኹም ክንርእየኩም ጽቡቅ ጌርና ሰላም ከኣ ንብለኩም። ሃግ ሃቡ። እንኳዕ ደሓን መጻኻ በላ ሓወይ። ጥቕው ደለኻ ናይ ኩልና ጌርካ። ዌልካም በሎ። ዌልካም በልያ። ተስእ፣ ተስእ፣ ሰላም በልያ። ሃግ በልያ፣ ሓፊራ ኣላ መስለኒ፣ ሃግ ሃብያ። ኣወ፣ ኣወ፣ ኣይለመድናየን ኢና ኮይንና። ኣወ። እሺ፣ ኣምላኽ ይመስገን። ኣጋይሽና እንቋዕ ደሓን መጻኹም። ኣምላኽ ይመስገን። ፕሮግራም ናይ ቸርች ከምዚ ሎማዓንቲ መጺኹሞ ዘለኹም ኩሉ ግዜ ሰንበት ሰንበት ኣሎ። ስለዚ ኣብ መወዳእታ ሰላም ክንብለኩም ኢና። ኣብዚ ክሳዕ ዘለኹም ከኣ ናብዚ ማሕበር ምሳና ክትካፈሉ ከኣ ንዕድመኩም። ክብረና ኣምላኽ እግዚኣብሔር ይባርኩም። እሺ፣ ናብ ሓበሬታ ክሓልፍ እየ። ኣምላኽ ይመስገን። ዝመጽእ ዘሎ ሰንበት ናይ መንእስያት ናይ ቅድመ መርዓ መደብ ኣሎ እሞ፣ ኩልኹም መንእስያት ድሕሪ ፕሮግራም ክትተርፉ ቤተ ክርስቲያን ሓደራ ትብል ማለት እዩ። ዝመጽእ ዘሎ ሰንበት ናይ ቅድመ መርዓ መደብ ወይ ከኣ ትምህርቲ። ስለዚ ኣብ መወዳእታ ድሕሪ መደብ ማለት እዩ፣ ዝመጽእ ዘሎ ሰንበት። ካልእ ዝሓለፈ እተሓበረ ኮንፈረንስ፣ ዓመታዊ ኮንፈረንስ ኣለና። ካብ ድመጽእ ደሎ ማለት እዩ፣ መይ 15፣ 16፣ 17፣ እቲ ሰዓታት ኣብ ድመጽእ ደሎ ክሕብረና እዩ። ስለዚ ኩልና ንጸሊ፣ እግዚኣብሔር ጽቡቕ ዝኾነ ግዜ፣ ናይ ትምህርቲ ግዜ ክገብረልና፣ ኩልና ኣብ ጸሎት ንዘክሮ። ኣምላኽ ይመስገን፣ ዝመጸና ጋሻ ድማ ፓስተር ኢሳቕ ሓይለኣብ እዩ፣ ዝሓለፈ ከም ተሓበረ ማለት እዩ። ካልእ ሓፍትና ራሄልን ሩሴልን ኣብ መይ 30 ኣብዚ ቤት ኣምላኽ ክምርዓዉ እዮም እሞ፣ እዚ ድማ መርዓ ኣለና። ደስ ደብል እዩ። ኣምላኽ ይመስገን። ክብረና ኣምላኽ ኣብዛ ወርሒ እዚኣ። ስለዚ ኩልና ኸኣ ንጸልየሎም። ኣምላኽ ይመስገን። እግዚኣብሔር ነገራቶም ክሓልፍ፣ ብኹሉ እግዚኣብሔር ከኣ ክረድኦም ክድግፎም። እግዚኣብሔር ይባረኽ። ኣብ ጸሎትና ንዘክሮም። ኣምላኽ ይመስገን። መይ 30 ማለት እዩ። ድራር ጎይታ ኣለና። ኣምላኽ ይመስገን። መደባት ቤተ ክርስቲያን ከኣ ኩልና ኣይንረስዕ። ኣምላኽ ይመስገን። ቤተ ክርስቲያን ዝሰርዓቶ መኣድታት ኣሎ። መኣዲ ናይ ቃል ኣምላኽ ምንባብ፣ መኣዲ ናይ ባይብል ስታዲ ወይ ከኣ ሆም ሴል ማለት እዩ። ኣብቲ ዘሎ ኸኣ በቲ ኣምላኽ ዝሃበና ጥዕና፣ በቲ ኣምላኽ ዝሃበና ግዜ ኣብ ኩሉ ክንሳተፍ ቤተ ክርስቲያን ሓደራ ትብል። ኣምላኽ ይመስገን። ከነገልግል እንደሊ እውን መደብ ኣገልግሎታት ኣብ ኩሉ ክፍሊ ኣገልግሎታት ክፉት እዩ። ቅርብ ኢልና ክንቀርብ ንኽእል ኢና፣ ክንሓትት። ኣምላኽ ይመስገን ከነገልግል። ምናልባት ኣጋይሽ እውን እንተለኹም ትምህርቲ ድሕነት ደይተማሃርኩም፣ ካብ ርሑቕ ዝመጻኹም ትምህርቲ ድሕነት ክትመሃሩ፣ ወደ መዝሙር ክትመሃሩ እውን ትደልዩ እንተለኹም ከኣ ነገልገልቲ ርኸቡና፣ ኩሉ ግዜ ክፉት እዩ ማለት እዩ። እግዚኣብሔር ይባርኩም። ናብ ድራር ጎይታ ክንሓልፍ ኢና። ጎይታ ይባርካ ፓስተረይ። ዌልካም። ከመይ ውዒልኩም? ኣምላኽ ዝተመስገነ ይኹን። ጽቡቕ ግዜ ጸኒሕና። መምህር ዳንኤል እግዚኣብሔር ኣዕዚዙ ይባርኮ። ከምኡውን ነሳቢት እግዚኣብሔር ዝሃበና ኣሕዋት እዮም። ክብሪ ንኣምላኽ ይኹን። መመሊሱ እግዚኣብሔር ይባርኮም። ስለዚ እታ መልእኽቲ ጥቕልል ብዝበለ ንዕኡ ስምዕዎ እያ ትብል። እግዚኣብሔር ይመስገን። ንዕኡ ምስማዕ ከኣ ነዊሕ ክትከይድ ይገብረካ፣ የዋጽኣካ ናይ ብሓቂ። ንኡ ምስማዕ ከዓ በቃ እቲ ምስማዕካ ስሕልወካ ነቶም ዝሰምዕዎ ዘይሓድግ ዘይጥንጥን ጎይታ ስለ ዝኾነ እግዚኣብሔር ዝተመስገነ ይኹን። ስለዚ ጽኒዕና ንሓዝ። እዚ ሕጂ እንገብሮ ስርዓት እውን ንዕኡ ብምስማዕ እዩ። ንመዘከርታይ ግበርዎ ኢሉ ቅድሚ 2000 ዓመት ዝኣዘዘና ንዕኡ ሰሚዕና ብምእዛዝ ኢና ንገብሮ። ነቶም ዝእዘዝዎ ከዓ ዓስቢ ዝህብ ኣምላኽ እዩ። እግዚኣብሔር ይመስገን። ከመይሲ ሰብ እኳ ዝገበረሉ መዘከርታ እናዘከሮስ ብጣዕሚ ብፍቕሪ ይዝክር፣ ብምድፍናቕ ይዝክር፣ ብብዙሕ መገዲ ነቲ ሰብ ዝገበረልካ እኳ ትዝክሮ፣ ትጽሕፎ። እዚ ግን ናይ ህይወት ጉዳይ እዩ። ካብ ሞት ናብ ህይወት ዘሰጋገረና። ምናልባት ገለገሌና ብህይወት ኣይመሃለና ነዚ ጎይታ ዝተዘይንረክብ። ቀደም ቀደም በቃ ምኸድና ነርና ማለት እዩ። መወዳእታና ዘይፍለጥ። ስለዚ ንኡ ምስማዕ ክብረት እዩ፣ ንኡ ምስማዕ ምስዓብ ከዓ ክብረት እዩ። ክብሪ ንኣምላኽ ይኹን። እስኪ ቃል እግዚኣብሔር ከንብብ እየ እሞ ምስቲ ግዜና ክንከይድ ምእንቲ ሃዋርያ ጳውሎስ ከምዚ ኢሉ ንሰብ ቆሮንቶስ ክጽሕፈሎም ከሎ ካብ ጎይታ ተቐበልክዎ ኢሉ። ሕጂ ብሰበሰብ ዝሰምዖ ወይ እውን ካልኦት ዝነገርዎ ዘይኮነስ ርዝነት ናይቲ መልእኽቲ ምእንቲ ከመሓላልፍ ካብ ጎይታ እየ ተቐቢለዮ፣ እዚ ብምግላጽ እየ ተቐቢለዮ። ንሱ ምስ ሃዋርያቱ ዝገበሮ፣ ንሱ ነቶም ሃዋርያቱ ዝኣዘዞ ጎይታ ንዓይ እዩ ነጊሩኒ ኢሉ እዩ ዝዛረብ። ኣነ ካብ ጎይታ እተቐበልክዎ እየ እሞ ንኣኻትኩም እውን ዝነገርክዎ። ጎይታና ኢየሱስ በታ እተታሕዘላ ለይቲ እንጌራ ለዓለ፣ ኣመስጊኑ ቆረሰ እሞ ውሰዱ ብልዑ፣ እዚ ምእንታኹም እተዋህበ ስጋ እዩ፣ እዚ ንመዘከርታ ይግበርዎ በለ። ከምኡ ኸዓ ድሕሪ ድራር ነታ ጽዋዕ ኣልዓለ እሞ እዛ ጽዋዕ እዚኣ ብደመይ ሓድሽ ኪዳን እያ፣ ብትሰትይዎ መጠን ንመዘከርታ ይግበርዎ በለ። ማለት እዛ እንጌራ እዚኣ ብትበልዕዋ፣ እዛ ጽዋዕ እዚኣ እውን ብትሰትይዋ መጠን ክሳዕ ጎይታ ዝመጽእ ሞቱ ክትነግሩ ኢኹም እናበለ ይቕጽል። ስለዚ መን እዩ ዝዝክር? እንታይ እዩ ኸ ዝዝክር? ኣብ ብዙሕ ዝርዝር ኣይኣቱን እየ። እቲ ዝዝክር እቲ ጎይታ ዝገበረሉ ምድሓን ወይ ከዓ ኣማኒ ምስ ኣምላኽ ዕርቂ ዝረኸበ፣ ክርስቶስ ኣብ መስቀል ተፈጸመ ኢሉ ብዝኸፈሎ ዋጋ ሓጢኣቱ ዝተሓድገሉ ውሉድ ኣምላኽ ዝኾነ፣ እወ ኣነ ዝዝክሮ ኣለኒ ኢሉ ዝዝክር ንሱ እዩ፣ እቲ ኣማኒ እዩ። ንኽንኣምን ኣይንወስዶን ኢና፣ ንኽንድሕን ኣይንወስዶን ኢና። ንመዘከርታ ይግበርዎ ክብል ከሎ ንሱ ብዝኸፈሎ ምድሓን ስለ ዝረኸብና ንወስድ። ግን እቲ ምዝካር ኣገዳሲ እዩ። ካብ ብዙሕ ሕማቕ ነገር ይሕልወካ እዩ። ስለዚ ጎይታ ኢየሱስ እዚ ክእዝዝ ከሎ ኣብ ኣእምሮና ክገዝእ፣ እቲ ንሱ ዝኸፈሎ ዋጋ፣ እቲ ንሱ ክብረቱ ሓዲጉ ናብ ምድሪ ዝወረደ፣ እቲ ስጋ ለቢሱ ኣብ ሰብ ወይ እውን ኣብ ስጋ ተወሲኑ ዝተመላለሶ ንዓና ክመልስ፣ ንዓና ከድሕን፣ እንደገና ኸዓ እቲ ዝሓለፎ ስቅያት፣ ተቐበሎ መከራ፣ እቲ ዝፈሰሰ ደሙ፣ ካብኡ ዝተላዕለ ኸዓ ዝረኸብናዮ ሓድሽ ኪዳን፣ ነዚ ኢና ንዝክር። ስለዚ ኩላና ካብ ዘለናዮ እሞ ክንትስእ ኢና። እስኪ ሓሳባትና ተኣኪቡ በዛ ሰዓት እዚኣ እቲ ጎይታ ዝገበሮ ኩሉ፣ ከምቲ ዓንተወይ እውን ተባህለና፣ ንሱ ተንሲኡ እዩ። ንሱ ህያው እዩ። እግዚኣብሔር ይመስገን። ንሱ የማን ኣቦ ኣሎ። ንሱ ሕጂ እውን የማልደልና ኣሎ። ክብሪ ንስሙ ይኹን። ግናኸ ኣብኡ ንኽበጽሕ እቲ እተሓልፈ ጎደና ቀሊል ኣይነበረን። ንኣና ካብ ውርደት ንምውጻእ፣ ንዓና ካብ ሞት ንምውጻእ፣ ንዓና ካብ ጥፍኣት ንምምላስ እቲ እተኸፍለ ዋጋ ግን ቀሊል ኣይነበረን። ስለዚ እቲ ጎይታ ዝኸፈሎ በዛ ሰዓት እዚኣ ምልስ ኢልና ብኣእምሮና ከነስተንትን፣ ኣብ ኣእምሮና ክገዝእ ክንፈቕደሉ። ኩሉ ሳዕ ኣብ ኣእምሮና ዝርከብ ሓሳብ ክኸውን። ጎይታ እኮ ኣነ ክግረፎ ዝግብኣኒ፣ ብዘሪ ሓጢኣተይ እኮ ኣነ ክሞቶ ዝግብኣኒ፣ ኣነ ክዋረዶን ክሓስሮን ዝግብኣኒ፣ የሱስ እዩ እኮ ነዚ ኩሉ ዋጋ ከፊሉለይ። እናዘከርና፣ እናስተንተና፣ እዚ ሓሳብ እዚ ክብሕተና፣ እዚ ሓሳብ እዚ ክወርሰና በዛ ሰዓት እዚኣ። ናይ ብሓቂ ኸዓ ከም ስርዓት ዘይኮነ፣ ከም ልማድ ዘይኮነ፣ ወርሒ መጸ ንወስዶሲ፣ እዚ ምዝካር እዚ እዩ እቲ በረኸቱ። ትንካፈሎ ኣይኮነን። ትንካፈሎስ ነቲ ጎይታ ዝገበሮ ምእንቲ ኸዘክረና ምልክት እዩ። ተራ ስርዓት ግን ኣይኮነን። ክቡር ስርዓት፣ ቅዱስ ስርዓት እዩ። ጎይታ ዝሰርዖ ስለ ዝኾነ፣ ንሱ ዝኣዘዞ ስለ ዝኾነ። ስለዚ ብፍርሓትን ብምስትውዓልን ብምስጋናን ኮይንና ነዚ ነገር እዚ ክንካፈሎ ይግብኣና እዩ። ሃሌሉያ። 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 እግዚኣብሔር ኣምላኽና ኣብ ጎይታ ኣብ ኢየሱስ ስም ነመስግነካ ኣለና። እግዚኣብሔር ገና ሓጥኣን ከለና፣ ገና ጸላእትኻ ከለና፣ ገና ዝባንና ሂብናካ ደድሕሪ ዓለም ኣብ ንኸደሉ፣ እግዚኣብሔር ንስኻ ግን እቲ ሓደ ወድኻ ብምልኣኽ፣ ብሞቱ ዕርቂ፣ ብሞቱ ስርየት፣ ብሞቱ ሕድገት ሓጢኣትን ምድሓንን ስለ ዝገበርካ፣ እግዚኣብሔር ኣምላኽ ስለቲ ንኣና እተገልጸ ልዕሊ እምሮና ዝኾነ ፍቕርኻ ነመስግነካ ኣለና። ወድኻ ኢየሱስ ኣብ መስቀል ስለ ዝኸፈሎ ዋጋ፣ ስለ ዝተገርፎ፣ ስለቲ ብኹናት ዝተወግኦ፣ ስለቲ እተሸንከሮ፣ እቲ ኩሉ ስቓይ ንዓና ካብ ስቓይ፣ ንዓና ካብ ዘለኣለማዊ ሞት ንምድሓን እዩ እሞ፣ እግዚኣብሔር ስለዚ ክቡር ዕጫ እዚ ነመስግነካ ኣለና። ንስኻ ጀሚርካዮ፣ ንስኻ ኸዓ ወዲእካዮ ኢኻ እሞ፣ ናህና ተራ ስለ ዘይብሉ፣ ብምሉኡ ንስኻ ስለ ዝገበርካዮ፣ ስለዚ ክቡር ህያብ እዚ ነመስግነካ ኣለና። ንመዘከርታይ ግበርዎ ኢልካ ኣዚዝካና ኣለኻ እሞ፣ እዚ እንጀራ እዝን ጽዋእ እዝን ከምቲ ዝኣዘዝካና ኣብ ቅድሜኻ ቀሪብናዮ ኣለና። ብጎይታ ብኢየሱስ ስም ዝተባረኸ ክኸውን ከኣ ንጽሊ ኣለና። ነፍሲ ወከፍና እዚ ነገር እዚ ብእምነት፣ ብምርዳእ፣ ብምስጋና ኮይንና ክንካፈሎ ከለና ኸኣ ንስኻ ነፍሲ ወከፍና ክትባርኸና፣ ኣብ መንጎና ተረኺብካ እግዚኣብሔር ኣምላኽ ነዚ ቅዱስ ስርዓትካ ኸኣ ከተጽንዖ ንጽሊ ኣለና። ናይ ብሓቂ ተለዊጥና ክንወጽእ፣ ተሓዲስና ክንወጽእ፣ ሓይሊ ወሲኽና ክንወጽእ፣ ብሓቂ ኣእምሮና ኸኣ እንሆ ናብ ፍልጠትካን ናብ ምስትንታንን ተዘሪፉ ክወጽእ እግዚኣብሔር ኣምላኽ እልምነካ ኣለኹ። ጎይታይን ኣምላኸይን ስለ ዝሰማዕካና ተመስገን። ክብሪ ኩሉ ንዓኻ ይኹን፣ እተፍቅሮ ወድኻ ብኢየሱስ ስም። ኣሜን። እግዚኣብሔር ዝተመስገነ ይኹን። ሽማግለታት ክመጹና እዮም፣ ዲያቆናት ክመጹና እዮም። ኣብ ዘለናዮ ኮይንና ነቲ ዝሃቡና ሒዝናዮ ክንጸንሕ ኢና። ንምንታይ ከም ዝወስድ ዘይፈልጥ ሰብ እንተዘይወሰደ ጽቡቕ እዩ። ንበረኸት ክኾነና እንተኾይኑ ብእምነት፣ ብምዝካር፣ ብምስትንታን ኢና ክንወስዶ ዝግባእ። ስለዚ እንታይ ከም ዝዝክር ጎይታ ዝገበረሉ ዘይፈልጥ፣ ምድሓን ዘይረኸበ ሰብ ክወስዶ ፍቓድ ኣምላኽ ኣይኮነን። ናይቲ ቅዱስ ስርዓት ርዝነቱ ክንሕሉ ግብኣና እዩ። እስኪ ብናይ ኣምልኾ መንፈስ ኮይንና፣ ብናይ ምስጋና መንፈስ ኮይንና ኸኣ መዘምራን እናመርሑና እናመስገንና ንጎይታ፣ ኣእምሮና ኩሉ ብምስትንታን ጎይታ ዝገበሮ ነገራት ክምላእ ይግብኦ እዩ በዛ ሰዓት እዚኣ። ሃሌሉያ። እስኪ መዘምራን ክሳዕ ዝጅምሩልና ኣፍቂሩና እዩ እንተበልና ኸ ንሕና። ክርስቶስ ሞይቱ ኣብ ክንዳና ንፍቅሩ ገሊጹ ዘለዎ ኣባና ብሉጽ ፍቅሪ ከም ዘፍቀረና ብሉጽ ፍቅሪ ከም ዘፍቀረና ኣፍቂሩና እዩ ፈትዩና እዩ ካባና ኣይኮነን ካብኡ እዩ። ይክበር ይመስገን ስሙ ኣሜን ይክበር ይመስገን ስሙ ይክበር ይመስገን ስሙ ኣሜን ይክበር ይመስገን ስሙ። ኣፍቂሩና ኣፍቂሩና እዩ ፈትዩና እዩ ካባና ኣይኮነን ካብኡ እዩ። ይክበር ይመስገን ስሙ ኣሜን ይክበር ይመስገን ስሙ ይክበር ይመስገን ስሙ ኣሜን ይክበር ይመስገን ስሙ። ገና ሓጥኣን ከሎና ክርስቶስ ሞይቱ ኣብ ክንዳና ንፍቅሩ ገሊጹ ዘለዎ ኣባና ብሉጽ ፍቅሪ ከም ዘፍቀረና ብሉጽ ፍቅሪ ከም ዘፍቀረና ኣፍቂሩና እዩ ፈትዩና እዩ ካባና ኣይኮነን ካብኡ እዩ። ይክበር ይመስገን ስሙ ኣሜን ይክበር ይመስገን ስሙ ይክበር ይመስገን ስሙ ኣሜን ይክበር ይመስገን ስሙ ይክበር ይመስገን ስሙ ኣሜን ይክበር ይመስገን ስሙ ይክበር ይመስገን ስሙ ኣሜን ይክበር ይመስገን ስሙ። ፍቅሪ እንዲኻ ፍቅሪ እንዲኻ ፍቅሪ እንዲኻ የሱስ ባህሪኻ ፍቅሪ እንዲኻ ፍቅሪ እንዲኻ ፍቅሪ እንዲኻ የሱስ ብባህሪኻ ፍቅሪ ፍቅሪ እንዲኻ ፍቅሪ እንዲኻ ፍቅሪ እንዲኻ የሱስ ብባህሪኻ ምሕረት ምሕረት እንዲኻ ምሕረት እንዲኻ ምሕረት እንዲኻ የሱስ ብባህሪኻ ጾረይ ወሲድካ። ንጹሕ ሓራ ኮይነ ኢየሱስ ኣለኻ ህይወት ምስ ተረፉ ረኺበ። እግዚኣብሔር ይመስገን፣ ኣምላኽ ዝተመስገነ ይኹን። እስኪ ደቅና እውን ምሳና ክወስዱ ነጊረዮም ነይረ ንመማህራን ናይ ትምህርቲ ሰንበት። ምናልባት እቶም ርዱኣት ምናልባት ኣብዚ ቀረባ ተልዮም ምስ መማህራን ኮይኖም ብሓባር ምሳና እንተወሰዱ ኣካልና ስለ ዝኾኑ፣ እቲ ቀንዲ ነገር እቲ ምርድኦም እዩ፣ እቲ እምነቶም እዩ። እግዚኣብሔር ዝተመስገነ ይኹን። ኣምላኽ ዝተመስገነ ይኹን። እስኪ ምልክት ክህቡን እዮም። ኩሎም ምስ ሓዙ ከዓ ሓቢርና ክንወስድ ኢና። ሕጂ እውን እስኪ ንኣምላኽ ነመስግኖ። እስኪ ብኸናፍርና ንኣምላኽ ነመስግኖ ስለቲ ተኸፍለልና ዋጋ። ናይ ብሓቂ ከምዚ ኢልና ተኣኪብና ከም ቤተሰብ ኣምላኽ ከም ክፍሊ ኣካል ክርስቶስ ኮይንና ናይ ብሓቂ ናይቲ ኣካል ክፍልታት ኮይንና ዘይንፋለጥ ከም ኣሕዋት ከም መዋርስቲ እግዚኣብሔር ዝተመስገነ ይኹን። ብጎይታ ሓድሽ ዜግነት ስድራ ቤት ኣምላኽ ኮይንና ወረስቲ መንግስቲ ሰማያት ክንከውን ብደም ክርስቶስ ዝተዓደግና። ሃሌሉያ። ንኣምላኽ ወረስቱ ንክርስቶስ ከዓ መዋርስቱ። እንታይ ዝበለ ክብረት እዩ! እዚ ኩሉ ክርስቶስ ብዝኸፈሎ ዋጋ እዩ። ሃሌሉያ። ብጎይታ ደስ ክብለና ይግባእ። ሙሉእ ነገር ይኸፊሉልና። ሙሉእ ብህይወት ክንነብር፣ ብፍርሓት ክንመላለስ፣ መገድና ብዓወት ክንዛዝም፣ ክርስቶስ ንምድሓንና ጥራይ ዘይኮነስ ንጉዕዘና ኩሉ ሙሉእ ዋጋ ከፊሉ እዩ። ሃሌሉያ። እግዚኣብሔር ዝተመስገነ ይኹን። ሕራይት እንጀራ ክንሕዝ ኢና እሞ እዛ ንሕና እንቆርሳ እንጌራ ምስ ስጋ ክርስቶስ ሕብረት ዘለዋ ዶ ኣይኮነትን? ወ ኣለዋ። ብሓባር ንውሰድ። እዛ ንሕና እንባርኻ ናይ በረኸት ጽዋዕ ምስ ደም ክርስቶስ ሕብረት ዘለዋ ዶ ኣይኮነትን? ኣለዋ። ብሓባር ንውሰድ። ሃሌሉያ፣ ሃሌሉያ፣ ሃሌሉያ። ማለት እዛ እንጌራ እዚኣ ብትበልዕዋ፣ እዛ ጽዋዕ እዚኣ እውን ብትሰትይዋ መጠን ክሳዕ ጎይታ ዝመጽእ ሞቱ ትነግሩ ኢኹም። ክብሪ ንሃቦ ሕጂ ነዚ ጎይታ እዚ። ሃሌሉያ። ክብሪ ንሃቦ፣ ነመስግኖ። እግዚኣብሔር ኣምላኽና፣ ስለቲ ብወድኻ ብኢየሱስ ክርስቶስ ዝገለጽካልና ዓቢ ፍቕሪ ነመስግነካ ኣለና። ክብሪ ንህበካ ኣለና። እንሆ ዘመንና ኩሉ እዚ ሓቂ እዚ፣ እዚ ዝተፈጸመልና ነገር ኣብ ኣእምሮና ክገዝእ፣ ኣብ ልብና ክገዝእ፣ መዐቀኒ ኩሉ ናብራና ንሱ ክኸውን፣ ብፍርሓት ክንመላለስ፣ ንዓኻ ብምእዛዝ ክንመላለስ፣ ብናብራና ውሬታ ክንመልስ ንነፍሲ ወከፍና ደግፈና። ህዝብኻ ብፍታው ነቲ ዝኣዘዝካዮ ስርዓት ተኻፋሊ ኮይኑ ኣሎ እሞ፣ ንስኻ ኸዓ እግዚኣብሔር ብመንፈሳውን ብስጋውን በረኸት ንህዝብኻ ባርኽ። ተረፈ ግዜና ኩሉ ንስኻ ክበረሉ፣ ተፍቅሮ ወድኻ ብኢየሱስ ስም። ኩላህና ኮፍ ክንብል ኢና። ሓንቲ ነገር ተሪፋትና ኣላ። እግዚኣብሔር ይመስገን። ኣምላኽ ይመስገን። እግዚኣብሔር ነመስግነሉ ነገር ከዓ ገይሩልና ኣሎ። መልሲ ጸሎትኩም ማለት እዩ። ክብሪ ንኣምላኽ ይኹን። ሎሚ እውን ኣብዚ ብሕፀ ንጽልየላ ሓብቲ ኣላ ኣብ መንጎና። ስሊኡ ከዓ ንኣምላኽ ነመስግን። ጽቡቕን ሰናይን ውህበት ካብ እግዚኣብሔር እዩ። እወ፣ እግዚኣብሔር መርዓ የብዝሓልና ኣሎ። ክብሪ ንስሙ ይኹን። ስለዚ ናይ ብሓቂ እዚ ኸዓ ናይ ምጽናዕ፣ ንማሕበር ከዓ ናይ ቅድስና ምልክት እዩ። ንማሕበርሲ ዘተኣማምን። ስለዚ ከምቲ ኩሉ ሳዕ ንብሎ መንእሰያትና ሕጂ እውን ነተባብዓኩም። እዚ ዓዲ ሰሪሕካ ትባረኸሉ ዓዲ እዩ። እንታይ ኢልካ ምሽ ዘጨንቕ ነገር የለን። ዘንብር ከዓ እግዚኣብሔር እዩ። ብዓብዩ ጎይታ ኢና ንጽበ ዘለና። ክብሪ ንስሙ ይኹን። ስለዚ ሰናይት ኣበይ ኣለኺ? ሰናይት፣ ኣዋ፣ እግዚኣብሔር ይመስገን። ብኸመይ ኢና ንቕበላ? ኣዋ። ኣምላኽ ዝተመስገነ ይኹን። ሽማግለታት ነጀው ክመፁ እዮም። እግዚኣብሔር ከነማዕቁባ ኢና። ሕፁያ ኣብ ሆላንድ እዩ ዘሎ። ኣብዚ ግን መፂኡ ሓደ ሰሙን ቀኒዩ ተረኣዮም፣ ጽቡቕ ቀኒዮም። ቅድሚኡ ግን ነታ ኣብኡ ዘላ ማሕበር ይኹን ነገልጋሊ ይኹን መን እዩ እቲ ሓው ኣጻሪና ኢና። ንሕና ከዓ የማናይ ኢድና ሂብናያ ኢና ነዛ ሓብቲ ማለት እዩ፣ ነዛ ጓልና የማናይ ኢድና ሂብናያ ኢና። ክብሪ ንኣምላኽ ይኹን። ቤተ ክርስቲያን ክትገብሮ ዝግብኣ፣ ክትከዶ ዝግብኣ ርሕቀት ትኸይድ። ልዕሊ ኩሉ ግን እቲ ፍቓድ ኣምላኽ ምልላይ ግን ናይ ክልቲኦም እዩ። እግዚኣብሔር ይመስገን። ሕራይ ንኣምላኽ ከነማዕቁባ ኢና። ሰኒ። ህዝቢ ኣምላኽ ኩላህና ንተስእ እሞ፣ እሳ እውን ኣምላኽ ተፈቒዱ ኣብዚ ሳመርያ ክትምርዖ ተወሲኑ ዘሎ። ስለዚ እግዚኣብሔር ክረድኦም፣ እወ ኣምላኽ ክረድኦም፣ ብኩሉ ከዓ እግዚኣብሔር ክሓልፎ፣ መንገዳ እግዚኣብሔር ክምድምድ፣ መጻኢኣ እግዚኣብሔር ከጸብቕ፣ እቲ ዝግበር ኩሉ ንኽብሪ ኣምላኽ ክኸውን። ናይ ብሓቂ ሰብ ናብ ፍቓድ ኣምላኽ ክኣቱ ከሎ ነቲ ፍቓዱ ከዓ ከጽንዕ ኣምላኽ ይተግህ እዩ። ሃሌሉያ። እስኪ ንእግዚኣብሔር ነማዕቁባ። ንሓውና ከዓ ኣብቲ ዘለዎ እግዚኣብሔር ምስኡ ክኸውን። እዛ ዝተስረት ሓዳር ክርስቶስ ዝረኣየላ፣ ናይ ብሓቂ ቃሉ ዝነግሰላ። ሃሌሉያ። ዘላለማዊ ኣምላኽናን ኣቦናን ቅዱስ እግዚኣብሔር ኣቦ ነመስግነካ ኣለውና። ወእግዚኣብሔር ከምዚ ኢልና ኣብ ቅድሜኻ ኣብ ዝፋን ጸጋኻ ክንቀርብ ቅዱስ ስምካ ድማ ክንጽውዕ በቲ ዝሞተልና ጎይታ የሱስ ክርስቶስ ስግኡ ዝቆረሰልና ደሙ ድማ ዘፍሰሰልና ብናይ ሓድሽ ኪዳን እዩ እሞ ወኣምላኽና ነመስግነካ ኣለውና። ምሳኻ ሕብረት ክህልወና ካባኻ ድማ በረኸት ክንቅበል እግዚኣብሔር እዚ ኾነልና እሞ ክብሪ ንህበካ ኣለውና። ሕጂ ድማ እግዚኣብሔር ንሰናይት ሓፍትና ሒዝና ናብ ዝፋን ጸጋኻ ንቐርብ ኣለውና። እግዚኣብሔር ኣምላኸ እንሆ ክትባርኻ ጎይታ ምሕረትካ ኣብ ልዕሊኣ ክስልጥን ወእግዚኣብሔር ንጽሊ ኣለውና። ኣብ ግዜ ስደታ እግዚኣብሔር ንስኻ ምስኣ ክትከውን ንጽሊ ኣለውና። ንመንገዳ ዘበለ ክትምድምድ እግዚኣብሔር ሓይልን ጸጋን ክትባ ንጽሊ ኣለውና። ወኣምላኽ ብገለ ነገር እኳ ኣይትጨነቕ፣ ገለ ነገር እኳ ኣይትስኣን ንብል ኣለውና። ብሽም የሱስ ክርስቶስ ጸጋኻ ኣብ ልዕሊኣ ክግለጽ ግና ንጽሊ ኣለውና። ወእግዚኣብሔር ኣምላኸ ትገብሮ ዘበለ ኩሉ መርዓ ብኣኻ እግዚኣብሔር ኣምላኸ ዝተባረኸ ክኸውን ናባኻ ነቕርቦ ኣለውና። እግዚኣብሔር ሕጉስ መርዓ ክኾነላ ንጽሊ ኣለውና። ልባ ዝዓርፈሉ ክኸውን ንጽሊ ኣለውና። እግዚኣብሔር ኣምላኸ እንሆ ንዓኻ ድማ እተገልግለሉ ክኸውን ንስኻ ክትቀብኦን ክትቅድሶን ንጽሊ ኣለውና። ካብ ክፉእ ዘበለ እግዚኣብሔር ክትሕልዋ ንጽሊ ኣለውና። እግዚኣብሔር ኣምላኸ ንስኻ መልኣኽካ ልኢኽካ ቀቅድሚኣ ክትከይድ ንጽሊ ኣለውና። ብገለ ነገር እኳ ኣይትስኣን ንብል ኣለውና ጎይታ። ብኢየሱስ ክርስቶስ ያው ስም እግዚኣብሔር ኣምላኸ መጀመሪያ ጽቡቕ ከም ዝኾነ መወዳእታ ድማ ክጸብቕ ንጽሊ ኣለውና። በረኸት እግዚኣብሔር ሽጋር የብሉን ተባሂሉ ከም እተጻሕፈ ብበረኸት ቤትካ ንባርኽ ኣለውና። ብርኽቲ ትኹን ንብል ኣለውና። ኣእምሮኣ ብሩኽ ይኹን ንብል ኣለውና። ጸሎት ህይወታ ብሩኽ ይኹን ንብል ኣለውና። ጽንዓታ ዘበለ ብሩኽ ይኹን ንብል ኣለውና። ቤታ ዘበለ ብሩኽ ንብል ኣለውና። ካብ ቤት እግዚኣብሔር ንባርኽ ኣለውና። ካብ ቤት እግዚኣብሔር ንባርኽ ኣለውና። ካብ ቤት እግዚኣብሔር ንባርኽ ኣለውና። ሰናይት ሓፍትና ብርኽቲ እያ ንብል ኣለውና። ዕዮ እዳዋ ብሩኽ እዩ ንብል ኣለውና። ዝረገጸቶ ዘበለ ለምለም እዩ ንብል ኣለውና። በኢየሱስ ክርስቶስ ያው ስም ትባረኽ ንብል ኣለውና። ወኣቦ ስለ ሰማዕካና ክብሪ ኩሉ ንዓኻ ይኹን። ብጎይታ ብኢየሱስ ክርስቶስ ሕያው ስም። እግዚኣብሔር ዝተመስገነ ይኹን። ኣምላኽ ገና ከስፍሓና እዩ፣ ገና ክባርኸና እዩ። ኣታ ሓብትና ኣሻሕ ኣእላፍ ኩኒ እንድዩ። ስለዚ እግዚኣብሔር ዝተመስገነ ይኹን። ሓውና ወሲድዋ ኣሎ። ደስ ይብለና። ምስ ፍቓድ ኣምላኽ ኣይንጋጮን ኢና። እግዚኣብሔር ይመስገን። እስኪ ናይ በረኸት ቃል ኣብ መወዳእታ ኩላህና ካብ ዘለናዮ ንተስእ፣ እቶም ንኽእል ንተስእ። ሃሌሉያ። እግዚኣብሔር ይባርኽኩም። እግዚኣብሔር ይሓልኹም። እግዚኣብሔር ገጹ የብርሃልኩም። እግዚኣብሔር ጸግኡ ኸኣ ይሃብኩም። እግዚኣብሔር ገጹ ይምለሰልኩም። እግዚኣብሔር ሰላሙ ኸኣ ይሃብኩም። ናይ ጎይታና ኢየሱስ ክርስቶስ ጸጋ፣ ናይ እግዚኣብሔር ኣቦ ፍቕሪ፣ ናይ መንፈስ ቅዱስ ሕብረት ምስ ነፍሲ ወከፍኩም ይኹን። ኣሜን። ብሰላም ኪዱ። ኣብዚ ክህልወና እዩ ናይ ሰኒ ኣምልኾ መንእሰያት፣ እወ፣ ኣሎ። ተገርም።